ጸጋ ሰብ ከቶ ይተገልግለካ። ከይሃብካዮ ካብ ሰብ ጽቡቕ ሰናይ የለን። ምሉእ ጽቡቕ ውህበት ኩሉ ካባኻ እዩ። ዕጋበተይ ኩሉ ትምክሕተይ ንኣኻ እዩ፣ ንኣኻ እዩ፣ ንኣኻ እዩ፣ ንኣኻ እዩ፣ ንኣኻ እዩ፣ ንኣኻ እዩ፣ ንኣኻ እዩ። እሺ፣ እግዚኣብሔር ይመስገን። ከመይ ትቕንዩ ብሩኻት ኣሕዋተይ? ኣብ ርሑቕ ኣብ ቀረባ ዘለኹም፣ ሎማዓንቲ ሳልሳይ መዓልቲ ናይ ጾምን ጸሎትን ግዜና እዩ ማለት እዩ። ሎም እውን ኣብ ቅድሚ እግዚኣብሔር ክንቀርብ ኢና። እግዚኣብሔር ሰናይ እዩ። መጽሓፍ ቅዱስ ክዛረብ ከሎ፣ "ኣታ ጸሎት እትሰምዕ፣ ኩሉ ስጋ ናባኻ ክመጽእ እዩ" ዝብለና። እግዚኣብሔር ጸሎት ከም ዝሰምዕ ስለ ንፈልጥ ኢና። ግዜ ስለ ዝበዝሓልና፣ ግዜና ኣብ ነጥፍኦ ስለ ዝጠፍኣና ኣይኮነን። ግናኸ እግዚኣብሔር ኩሉ ግዜ ጸሎት ዝሰምዕ ኣምላኽ ስለ ዝኾነ፣ "ኣታ ጸሎት ትሰምዕ" ይብለና ቃል እግዚኣብሔር። "ኩሉ ስጋ ናባኻ ክመጽእ እዩ።" ቋንቋ ዘለዎን ዘይብሉን ኩሉ ስጋ ናብ እግዚኣብሔር ይቐርብ እዩ። ንሕና ኸኣ ካብ መንፈሱ ተኻፈልቲ ስለ ዝኾንና፣ ናቱ ባህሪ፣ ናቱ መንነት ስለ ዘለና እግዚኣብሔር ይመስገን። ኡፍ ኢሉ እስትንፋስ ህይወት ዝመቐለና ስለ ዝኾንና፣ ገጽ እግዚኣብሔር ክንደሊ ይገብረና እዩ። ስለዚ ሎሚ ኸኣ ኣብ ቅድሚ እግዚኣብሔር ክንቀርብ ኢና። ምናልባት ዘይፈለጡ ከይህልዉ ሸር ተበልኩሞ ጽቡቕ እዩ። ኣብቲ ግሩፕ ናይ ቤተ ክርስቲያን እውን፣ ኣብቲ ናይ ቫይበር ግሩፕ እውን ሸር ተበልኩሞ ጽቡቕ እዩ ማለት እዩ። መታን ክከታተሉና፣ ምኽንያቱ ዝሓለፈ ክልተ መዓልታት ጽቡቕ ኣይነበረን፣ እቲ ቴክኒካል ጸገማት ነይርና። እስኪ ሓቢርና ክንጽሊ ኢና። ክብሪ ንኣምላኽ ይኹን። እስኪ መጀመርያ ክትሓስቦ ዝደሊ ዘለኹ፣ ኣታ ጸሎት ትሰምዕ፣ እግዚኣብሔር ጸሎት ይሰምዕ። ሎሚ ኸኣ ኣብ ቅድሚ እግዚኣብሔር ክንቀርብ ኢና። ጸሎት ክንከይድ፣ ምናልባት እግዚኣብሔር ጸሎት ይሰምዕ ምዃኑ ክንሓስብ ይደሊ ኣለኹ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ናብኡ ዝቐርቡ ኸኣ ዓስቢ ከም ዝህቦምን ክኣምን ይግብኦ ኢልና ኣሎ። ኣብ እግዚኣብሔር መጺና ዓስቢ ንረክብ ኢና። ስለዚ እግዚኣብሔር ይመስገን፣ ምህላው ጥራይ ዘይኮነሲ ደሊኻዮ ዝርከብ ኣምላኽ ምዃኑ ክንኣምን ኣዝዩ ኣገዳሲ እዩ። እስኪ ዕድል ክበኩም እየ፣ ጸልዩ። ብናትኩም ቋንቋ፣ ብናትኩም ቃላት መታን ክትጽልዩ፣ ኣነ እውን ክጽሊ እየ። እግዚኣብሔር ይመስገን። ሓቢርና እስኪ ንጸሊ። ሃሌሉያ። ኩሉ ስጋ ናባኻ ክመጽእ ጽሑፍ እዩ እግዚኣብሔር። ኩሉ ስጋ ናባኻ ክመጽእ ጽሑፍ እዩ እግዚኣብሔር። ብጸበባና እግዚኣብሔር ኣቦ፣ ብንደልየካ ዘበለ ኩሉ ትርከበልና ኣምላኽ። ኦ እስራኤል ተባሂሉ ከም ተጻሕፈ፣ እግዚኣብሔር ኣምላኹ ዝደልዮ ዘበለ ዝርከበሉ፣ ከምዚ ከማኻ ዝበለ ህዝብስ ኣየናይ ዓቢ ህዝቢ ተባሂሉ ተጻሒፉ ኣሎ። እግዚኣብሔር፣ እስካ ንደሊ ኣለና ጎይታዬ፣ ንደልየካ ኣለና ጎይታ። ልክዕ ከምቲ የዒንቲ ባሮት ናብ ጎይትኦም ዝኾና፣ የዒንቲ ገረድ እውን ናብ እመቤታ ዝኾና፣ ከምኡ ኸኣ እግዚኣብሔር ናብቲ እትርሕርሕ እትድንግጽ ኣምላኽ ናባኻ ነልዕል ኣሎና። የዒንትና ናባኻ ነልዕል ኣለና ጎይታ። ኦ እግዚኣብሔር፣ ኣንታ ጸሎት ትሰምዕ ኣምላኽ፣ ናባኻ ንቕርብ ኣሎና። እስኪ ብቓላትኩም ተዛረብዎ። ቅድሚኡ ቅረቡ፣ ኣብ ቅድሚኡ ፍሰሱ። ሃና ኸኣ ኣብ ቅድሚ እግዚኣብሔር ነፍሳ ኣፍሰሰት ይብለና። ምስ ኣፍሰሰት ብድሕሪኡ ጉህይቲ መሲላ ኣይተራእየትን ይብለና። እግዚኣብሔር ይመስገን። እስኪ ኣብ ቅድሚ እግዚኣብሔር ነገርና ክነፍስስ ኢና። ቅድሚ እግዚኣብሔር መንፈስና ክነፍስስ ኢና። ኦ እግዚኣብሔር ጸሎት ሰማዕ ኣምላኽ፣ ንብዓት ደቅኻ ትደርዝ ኣምላኽ፣ እታ ደቅኻ ትሰምዕ ጎይታ፣ ከምኡ ምዃንካ ሰሚዕና፣ ፈሊጥና፣ ተረዲእና ጎይታየ፣ ኣብ ቅድሜኻ መጺና ኣለና። እወ፣ ካብ ቃል እግዚኣብሔር እናጠቐስኩም እስኪ፣ ተስፋኻ ዘይትጠልም ኣምላኽ፣ ተደሊኻ ትርከብ ኣምላኽ ኢኻ እሞ፣ ቴንክ ዩ፣ ስለዚ ነገር እዚ እመስግነካ እንዳበልና፣ መታን ብተስፋ፣ ብሓቦ፣ መታን ብትብዓት ኣብ ቅድሚ እግዚኣብሔር ክንቀርብ መታን እዩ። ኦ፣ ሃሌሉያ። ጸውዓኒ እሞ ክመልሰልካ ዝበልካ ጎይታ፣ ዘይትፈልጦ ዓብይን ስውርን ነገር ከኣ ክገልጸልካ እየ ዝበልካ ጎይታ፣ ኦ፣ ናባኻ ንመጽእ፣ ተስፋዋት ኮይና ናባኻ ንመጽእ። ትሰምዕ ምዃንካ ፈሊጥና ናባኻ ንመጽእ። ትረድእ ምዃንካ ፈሊጥና ናባኻ ንመጽእ ጎይታ። ናባኻ ንመጽእ ኣለና እግዚኣብሔር። ስለቲ ዘይተገደበ ህልውናኻ ተመስገን። ብህልውናኻ ኣብ መንጎና ስለ ዘለኻ ተመስገን ጎይታ። ኦ፣ ኦ፣ ኦ። ጎይታይ፣ ሃሌሉያ። ካብ ዘላለም ዘላለም መዕቆቢ ኢኻ ንስኻ። ጸግዒ ትኸውን ኢኻ፣ ከውሊ ትኸውን ኢኻ፣ መጸግዒ መኸወሊ ትኸውን ኢኻ ጎይታ። ናባኻ ንመጽእ። ሃሌሉያ። ንተሓዝ ምስዚ ኣምላኽ እዚ። ጸሎት ደቁ ዝሰምዕ ኣምላኽ እዩ። ኣውያት ደቁ ዝሰምዕ ኣምላኽ እዩ። እህታ ደቁ ዝሰምዕ ኣምላኽ እዩ። ቅድሚኡ ክንቀርብ ከለና እንዳተሸቑረርና ኣይኮንናን ንቐርብ። ደስ ኢሉና ብትብዓት ኢና ንቐርብ። ቃሉ ብትብዓት ናብ ዝፋን ጸጋ ንቕረብ እዩ ዝብለና። ዝፋኑ ዝፋን ጸጋ እዩ። እቲ መእተዊ ናብቲ ናብ ዝፋን ጸጋ ተኸፊቱ እዩ። ሃሌሉያ። ኦ፣ ገና ኣብ ዝፋን ፍርዱ ኣይኮነን ዘሎ ጎይታ፣ ኣብ ዝፋን ጸጋ እዩ ዘሎ። እስኪ እግዚኣብሔር ይመስገን። ምሕረት ምእንቲ ክንቅበል፣ ንግዜ ጸበባ ኸኣ ዝኾነና ረድኤት ካብኡ ክንረክብ፣ ብትብዓት ናብ ዙፋን ጸጋ ንቕረብ ከም ዝብል ቃሉ እስኪ፣ የስ፣ ኣባኻ ረድኤት ኣሎ ንበሎ። ኣባኻ ደገፍ ኣሎ፣ ኣባኻ ረድኤት ኣሎ። ኦ፣ ረድኤት ኣሎ ጎይታይ፣ ረድኤት ኣሎ። ረድኤት ኣሎ ኣባ፣ ረድኤት ኣሎ፣ ረድኤት ኣሎ። ኣባኻ ረድኤት ኣሎ፣ ኣሎ ረድኤት ጎይታይ። ምሕረትካ ኣይተወደአን እዩ። ረድኤት ኣሎ። ንግዜ ጸበባ ዝኸውን ረድኤት ኣሎ ጎይታ። ለውሃትካ ክንርኢ፣ ምሕረትካ ክንርኢ ጎይታየ፣ ኣባኻ ንመጽእ ኢና ኣለና ሎማዓንቲ። ንዓኻ ንደሊ ኣሎና። ኦ፣ ሃሌሉያ፣ ሃሌሉያ። ንደልየካ ኣሎና፣ ንደልየካ ኣሎና። ንደልየካ ኣሎና ጎይታ። ንደሊኻ ትርከብ ኣምላኽ። ድለዩኒ ክትረኽቡኒ፣ ክርከበልኩም ድማ እየ ዝበልካ ኣምላኽ። ሃሌሉያ። ብኸንቱ ድለዩኒ ኣይትብልን ኢኻ። ኣሜን። ኣሜን። ሃሌሉያ። ሃሌሉያ። ኣሜን። ኣሜን ኣባ። ኣሜን ኣባ። ኣሜን ንብል ኣለና። ኣሜን ንብል ኣለና። ትርከብ ኢኻ። ኣሜን። ብንጽውዓካ ዘበለ ትርከብ። ኣባኻ ኣሜንን እወን እሞ ተመስገን። ሃሌሉያ። እግዚኣብሔር ይመስገን። ብትብዓት ናብ ዙፋን ጸጋ ንቕረብ ኢሉና ኣሎ። እንደገና ካብ ቀዳማይ ዮሃንስ ምዕራፍ 5 ክዛረብ ከሎ ኸኣ፣ ከምቲ ቃሉ ጌርና ሓደ ነገር እንተለመናዮ ይሰምዓና እዩ። እቲ ኣብኡ ዘሎና ትብዓት ድማ እዚ ይብለና። ሃሌሉያ። ትብዓት ኣሎና ኣብ ቅድሚ ጎይታ። ምኽንያቱ ከምቲ ናቱ ሓሳብ፣ ከምቲ ናቱ ምኽሪ፣ ከምቲ ናቱ ፍቓድ፣ ከምቲ ናቱ ቃል፣ ከምቲ ትኹል ዝኾነ ናቱ ናይ ዘለኣለም ምኽሩ ኣብ ቅድሚኡ ክንቀርብ ከለና ጎይታ ይሰምዓና እዩ። ክብሪ ንኣምላኽ ይኹን። ትብዓትና ድማ እዚ ይብለና ቃል እግዚኣብሔር። ሃሌሉያ። የስ፣ ከም ዝሰምዓና ካብ ንፈልጥ ድማ ድሮ ነቲ ዝለመናዮ ልማኖ ከም ዝረኸብናዮ ንፈልጥ ኢና። ኦ፣ ፍሉይ ኣምላኽ፣ ፍሉይ ኣምላኽ፣ ካብ ነገራት ልዕል ዝበልካ፣ ካብ ኣማልኽቲ ልዕል ዝበልካ፣ ካብቶም ስልጡናት ዝበሃሉ ዝመስለካ ዘየለ፣ ምስ ህዝብኻ ሕብረትን ርክብን ዘለካ፣ ጸሎት ደቅኻ፣ ጸሎት ህዝብኻ ትሰምዕ ኣምላኽ። ሃሌሉያ፣ ሃሌሉያ። Thank you, thank you. ደስ ኢልና ኣብ ቅድሜኻ ንቐርብ። ደስ ኢልና ኣብ ቅድሜኻ ንወድቕ ጎይታ። ደስ ኢልና ኣብ ድኳ እግርኻ ንሰግድ ጎይታ። ህያው ኢኻ፣ ህያው ኢኻ፣ ህያው ኢኻ ጎይታ። ደስ ኢልና ናባኻ ንመጽእ። ኣነስ ናብ እግዚኣብሔር ምቕራብ ይሕሸኒ ከም ዝበሉ ባሮትካ፣ ናባኻ ምቕራብ ይሓይሽ ኢልና መጺና ኣለና እግዚኣብሔር። ኣብ እግርኻ ምውዳቕ ይሓይሽ ኢልና መጺና ኣለና ጎይታ። ከምቲ ባርያኻ ዳዊት ዝበሎ፣ ካብ ኣብ ኢድ ሰብ ምውዳቕሲ ኣብ ኢድ እግዚኣብሔር ምውዳቕ ይሓይሽ ዝበለ። ምሕረት ኣሎ ኣባኻ፣ ኣባኻ ለውሃት ኣሎ፣ ኣባኻ ድንጋጽ ኣሎ ጎይታ፣ ኣባኻ ምጥማት፣ ምዝናን፣ ምፍዋስ ኣሎ። ጎይታ እዩ። ኦረበሽዳና ክሮሰንተር ዴኮሳሕና ሞድያ ሎትራ ሰንተር ዴክሎ ሰንተር ዴክሎ ሰንተር ለቢካ ሱራ እንዳሕና ሞራ ነክራይዶን። ኦ ሃሌሉያ ኣባ። ናባኻ ዝጥምቱ የንጸባርቑ፣ ገጾም ከቶ ኣይሓፍርን እዩ፣ ጽሑፍ እዩ። ናባኻ ንጥምት ኣሎና። ብርሃን ገጽካ ኣብርሃልና ጎይታ። Shine your face upon us, Lord. Shine your face upon us, Lord. ኢየሱስ፣ ሃሌሉያ። እንደልየካ ኣሎና፣ እንደልየካ ኣሎና፣ እንደልየካ ኣሎና፣ እንደልየካ ኣሎና ጎይታዬ፣ ጎይታዬ፣ እንደልየካ ኣሎና። ንረድኤት ህዝብኻ ትትንስእ ጎይታ፣ ኣርዑት ህዝብኻ ትሰብር ጎይታ። ቅድሜኻ ንቐርብ። ሃሌሉያ። እግዚኣብሔር ይመስገን። ሎሚ ስለ ምድርና ክንጽሊ ኢና። እግዚኣብሔር ይባረኽ። እግዚኣብሔር ዝሰምዕ ኣምላኽ እዩ። ጸሎት ዝሰምዕ ኣምላኽ፣ ኣታ ጸሎት ዝሰምዕ ኣምላኽ፣ ኩሉ ስጋ ናባኻ ክመጽእ እዩ፣ ጽሑፍ እዩ። ስለ ምድርና ኣብ ቅድሜኻ ንቐርብ ኣለና። ኣብ ካልኣይ ዜና 7:14 ክዛረብ ከሎ፣ እዚ ብስመይ እተሰምየ ህዝበይ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መንገዲ ኸዓ እንተተመልሰ ኢሉና ኣሎ። ሽዑ ኣነ ካብ ዙፋኑ፣ ካብ ቅዱስ ማሕደሩ ከም ዝሰምዕ፣ ምድርና ከም ዝፍውስ ነጊርና ኣሎ። እግዚኣብሔር ይመስገን። እስኪ ስለ ህዝብና፣ ስለ ምድርና፣ ስለታ ትሕለሉ ዘላ ምድርና ኣብ ቅድሜኻ ንመጽእ ኣለና ጎይታ ንበሎ። ስለቲ ብብዙሕ ቅልውላው ዝውቃዕ ዘሎ ህዝብና ኣብ ቅድሜኻ ንመጽእ ኣለና ጎይታ። ኣብ ቅድሜኻ ንመጽእ ጎይታ። ጎይታ፣ ቅድሜኻ ንቐርብ ኣለና እግዚኣብሔር። ኦ። ናባኻ ንመጽእ ኣሎና። ኣባ፣ ንምድርና ፍትሒ ክትገብር፣ ንምድርና ክትበጽሕ፣ ስላዕ ገፋዒ ካብ ህዝብና ክለዓል። እንደልየካ ኣለና ጎይታዬ። ስለ ምድርና። ስለ ምድርና ኣብ ቅድሜኻ ንቐርብ ኣለና ጎይታ። ንስኻ ትጥምት ኣምላኽ ኢኻ። ነርዑት ጾሩን ንበትሪ መንኩቡን ንስላዕ ገፋዒኡን ከም ብመዓልቲ ሚድያን ጌርካ ሰባርካዮ ጽሑፍ እዩ። እግዚኣብሔር ነርዑት ጾር ንበትሪ መንኩብ ንስላዕ ገፋዒ ይሰብር እዩ። እስኪ ግፍዒ ዘበለ ካብ ምድርና ይለዓል። ስላዕ ገፋዒ ብሽም የሱስ ክርስቶስ ይሰበር። ኣርዑት ጾር ሎማዓንቲ፣ ኣርዑት ሓጺን ብክርስቶስ ኢየሱስ ስም ይሰበር። ጎይታ ጠምተና፣ ንምድርና ጠምት። ከቢድና ኣብ ቅድሜኻ ንቐርብ ኣለና እግዚኣብሔር። ናይ ምድርና ኩነታት እግዚኣብሔር ኣቦ ቅድሜኻ ንቐርብ ኣለና። ኦ እግዚኣብሔር፣ ከምቲ ቃልካ ዝብሎ ጎይታ፣ ኣይክትሓፍርን ኣይክትሓንክን ኢኺ ዝብል እግዚኣብሔር ኣቦ፣ ዘመን ሕንከትና የብቅዕ እግዚኣብሔር ኣቦ፣ ዘመን ምብጻሕና፣ ዘመን ምጽንናዕና ክመጽእ ኣባ ኣብ ቅድሜኻ ንቐርብ ኣለና። ኣይክትሓንክን ኣይክትንውርን ከም ዝበልካዮ ንእስራኤል እግዚኣብሔር ኣቦ፣ ህዝብና ካብ ዘለዎ ነውሪ፣ ካብ ዘለዎ ሕንከት፣ ካብ ዘለዎ እግዚኣብሔር ኣቦ ጸባ ክትናግፎ፣ ከተናግፎ ንጸሊ ኣለና እግዚኣብሔር። እግዚኣብሔር ኣርዑት ዘበለ ስበር፣ ማእሰር ዘበለ በጥስ ብታኽ፣ ብየሱስ ክርስቶስ ያው ሽም ትብታባት ዘበለ ኩሉ ኣብታ ምድሪ ተተብተበ። ብእልፊ ደገምቲ፣ ብእልፊ ጠንቆልቲ፣ ብእልፊ መውደቕቲ ዛዕጎል ዝተገብረ ኩሉ መርገማት ብክርስቶስ ኢየሱስ ስም ሎሚ እግዚኣብሔር ኣቦ ቅድሜኻ ንቐርብ ኣለና። ብደም ወድኻ የሱስ ክርስቶስ ይተሓጸብ። ብደም ወድኻ የሱስ ክርስቶስ ይለዓል። ስላዕ ገፋዒ ዘበለ ኩሉ ብሽም የሱስ ክርስቶስ ይለዓል። እግዚኣብሔር ካብ ማሕደርካ፣ ካብ ቅዱስ ማሕደርካ፣ ካብ ዙፋንካ በትሪ ስልጣንካ ክትልእኽ፣ በትሪ ስልጣንካ ክትልእኽ ጎይታይ። እታ ዘቖምከምካያ፣ እታ ዝደኮንካያ ማሕበርካ ብስልጣን ክትመላለስ ክትክእል እግዚኣብሔር ኣብ ማእከል ጸላእታ ክትገዝእ ክትክእል መሰረታት ኩሉ ክትሃንጽ ብሽም የሱስ ክርስቶስ ንጽሊ ኣለና። እቲ መሰረታት እንድሕር ደኣ ፈሪሱ ጻድቕ ደኣ ኣበይ ክርከብ እዩ እዩ ዝብል ቃልካ ጎይታ። መሰረታት ክህነጽ ንጽሊ ኣለና እግዚኣብሔር። መሰረታት ክንዳቕ፣ መሰረታት ክንበር ንጽሊ ኣለና እግዚኣብሔር ኣቦ። ዝፈረሰ መሰረታት ኩሉ፣ ናይ ሓቂ መሰረታት ዝፈረሰ ኩሉ፣ ናይ ፍትሒ መሰረታት ዝፈረሰ ኩሉ፣ ናይ ቅንዕና መሰረታት ዝፈረሰ ኩሉ፣ ናይ ንጽህና መሰረታት ብኢየሱስ ክርስቶስ ሽም ደጊሙ ክህነጽ፣ ደጊሙ ናብ ቦትኡ ክምለስ ጎይታየ ንጽሊ ኣለና። የሱስ፣ እታ ናይ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ መሊሻ እግዚኣብሔር ኣቦ መቓጥና ክትዝርግሕ፣ ታኽላ ክትዝርግሕ ብሽም የሱስ ክርስቶስ ንጽሊ ኣሎና። ጎይታየ ንጽሊ ኣለና። ምድርና ብጻሕ፣ ምድርና ፈውስ፣ ዶባትና ፈውስ፣ ህዝብና ፈውስ ብየሱስ ክርስቶስ ሽም። እታ ምድሪ እቲኣ ድሕሪ ደጊም እሾኹን ተኾርባን ኣይብቆል። ሞትን ምጥሓስን ምብራስን ኣይኹን። ብየሱስ ክርስቶስ ስም ኣብ ኣደባባያትናስ እልልታ ዳ ይሰማዕ። ኣብ ኣደባባያትናስ ጎይታዬ ድምፂ ወንጌል ዳ ይሰማዕ። ብክርስቶስ ኢየሱስ ስም ንጽሊ ኣሎና። ንጽሊ ኣለና ጎይታ። ኣብ ቅድሜኻ ንቐርብ ኣለና እግዚኣብሔር። ናባኻ ናብ ትርሕርሓልና ኣምላኽ ንቐርብ ኣሎና። እስኪ ማለትኩም ኮንኩም ኣብ ቅድሚ እግዚኣብሔር ውደቑ። እስኪ ማለትና ኮይንና ኣብ ቅድሚ እግዚኣብሔር ክንወድቕ ኢና። እግዚኣብሔር ካብ ኣዒንቱ ዝተሰወረ ነገር የለን። እከይ ንምርኣይ ኣዒንቱ ጽሩያት እየን ይብለና። ደም ብዝፈሰሰ መጠን፣ ዓመፃ ብዝተገብረ መጠን፣ በደል ብዝተገብረ መጠን፣ መታን ምብራስና ከይወስኽ፣ ምጥሓስና ከይወስኽ፣ ኣብ ቅድሚ እግዚኣብሔር ንውደቕ። ሕጂ ምሕረት ንሕተት እስኪ ስለ ምድርና፣ ስለ ደቂ ህዝብና። ኤርምያስ እኮ ከምዚ ኢሉ፣ "ስለቶም ተወጊኦም ዝወደቑ ደቂ ህዝበይ ምእንቲ ክበክሲ፣ ርእሰይ ዒላማ፣ የዒንቲ ኸዓ ፈልፋሊ ዓይኒ ማይ እንተዝኸውንስ መን ምሃበ?" ኢሉ። ቅድሚ እግዚኣብሔር ዝበኪ ሰብ ይድለ ኣሎ። ኣብ ቅድሚ እግዚኣብሔር ዝወድቕ ሰብ፣ ነባዓት ገጹ እግዚኣብሔር ዝመልሱ፣ ልቢ እግዚኣብሔር ዝትንክፉ ሰባት ይደሊ ኣሎ። እስኪ ሎሚ ናባኻ ምምላስ ይኹነልና ንበሎ። ናባኻ ምምላስ፣ ኣዴታት ናባኻ ይመለስ፣ ኣቦታት ናባኻ ይመለሱ። ጎይታ፣ ድምፂ ምህለላ ካብ ምድርና ጠፊኡ፣ ድምፂ ጸሎት ካብ ምድርና ጠፊኡ። እቲ በብዝርዶ ኣብ ቅድሜኻ ትቐርብ ዝነበረ ህዝቢ፣ ጎይታየ መሊሽካ ተንክፎ። ቅድሜኻ ንቐርብ ኣለና እግዚኣብሔር። ምልዕዓል ይኹን ጎይታየ፣ ሰብ ገጽካ ይድለ። ኦ እግዚኣብሔር፣ ሪማማማ ሱራና ማክራዳ ባላባላ ቦሸለለ ቤጋናና ማሳንቶር። ኣብ ቅድሜኻ እኔና እግዚኣብሔር፣ ሪማማማ ሱራና ማክራዳ ባላላ በለለ ቤለለ ቤሸለለ ባጋናና ማሳርያ። ከም ጥዕመኩም ኮንኩም እስኪ ኣሕዋተይ፣ ከም ጥዕመኩም ኮንኩም ግን ናብ ቅድሚ እግዚኣብሔር እስኪ ንውደቕ። ነገራትኩም ኩሉ ውንዝፍ ኣቢልኩም እስኪ ኣብ ቅድሚ እግዚኣብሔር ንቕረብ። ነዚ ዝወደቐ ኣማና፣ ነዚ ዝዓነወ ፍራሳታ እናሓሰብና፣ ነዚ ዝተፈናቐለ መሰረታ እናጠመትና እስኪ ኣብ ቅድሚ እግዚኣብሔር ንቕረብ። ጎይታየ፣ ጎይታየ ምሕረት በል። ጎይታየ ምሕረት ኣዝዝ። ጎይታየ ምሕረት ኣውጅ። ጎይታየ ጸጋ በል። ካብ ዙፋንካ፣ ካብ ቅዱስ ማሕደርካ፣ ካብቲ ናይ ዘለኣለም ጥንታዊ ዝኾነ ዙፋንካ፣ ዙፋን ጽድቅን ቅንዕናን፣ ዙፋን ፍርዲ፣ ዙፋን ፍትሒ። እግዚኣብሔር ንህዝብና ፍትሒ ንብል ኣለና። ንምድርና ፍትሒ ንብል ኣለና። እግዚኣብሔር ብየሱስ ክርስቶስ ያውሽም። ደም ወድኻ የሱስ ክርስቶስ፣ ደም ወድኻ የሱስ ክርስቶስ፣ ዓመፃ ህዝብና ምሕረት ግበር። ዓመፃና ምሕረት ግበር። በደልና ምሕረት ግበር። እግዚኣብሔር ቅድሜኻ እኔና፣ ኣብ ቅድሜኻ፣ ኣብ ቅድሜኻ እኔና፣ ኣብ ቅድሜኻ ጎይታይ፣ ክትርሕርሓልና፣ ክትድንግጸልና፣ ክትጥምተና። ኣብ ቅድሜኻ እኔና ጎይታይ፣ ኣብ ቅድሜኻ እኔና፣ እኔና ኣብ ቅድሜኻ። ንዓይሲ ናብ እግዚኣብሔር ምቕራብ እዩ ዝሕሸኒ ከም ዝበለ ባርያኻ። ንዓይሲ ናብ እግዚኣብሔር ምቕራብ ይሕሸኒ። ሩራዳባጋ ሱራና ማና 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 ባሹለለቢጋናና ማሱ ፕራድያ። በቲ ዝኸፈልካልና ያውን ሓድሽን መንገዲ ናባኻ ንቐርብ ኣለና። በቲ መንገዲ ምድሓን፣ በቲ ድሕናት ዝመላለስሉ ጎደና ናባኻ ንቐርብ ጎይታየ። ብሽም ወድኻ የሱስ ክርስቶስ ናባኻ ንመጽእ ጎይታየ፣ ኣብቲ ቅዱስ ህልውናኻ፣ ኣብቲ ቅዱስ ማሕደርካ። ጎይታየ ጥዑይ የብልናን። ኩሉ ውቑዕ እዩ፣ ኩሉ ዝሕሉል እዩ፣ ኩሉ ሕሙም እዩ። እቲ ርእሱ ሕሙም ጽሑፍ እዩ። ሎሚ ግን እግዚኣብሔር ኣቦ ንስኻ ክተጥዕየና ናባኻ ንመጽእ ኣለና። ክትፍውሰና ንመጽእ ኣለና። እግዚኣብሔር ኣቦ ብሽም የሱስ ክርስቶስ ቅድሜኻ ንቐርብ ኣለና። ሩዳ ላባ ካራ ላባ ሱታራ ላባ ገናና ማስጂዳ ላቢ ገለማናና ማሳታርድያ። ጸቕጢ ዘበለ ካብ ምድርና ይለዓል። ሳፎኬት ገይሩ ንህዝብና ዓቕሊ ዘጽበበ ጨቆነ መንፈስ፣ ጨቋኒ መንፈስ ብየሱስ ክርስቶስ ስም ይለዓል። ኣርዑት ሓፂን ብየሱስ ክርስቶስ ስም ካብ ምድርና ይለዓል። ገፋዒ ብሽም የሱስ ክርስቶስ ይለዓል ንብል ኣለና። ሪማ ማሱራ ላባ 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 ጋናና መውሴደደ ቤጋንቶራ። ጎይታየ ሃዲኡ ብዛዕባ ርእሱ እኳ ክሓስብ ኣይከኣለን ህዝብና። ሃዲኡ ብዛዕባ ጽባሕ ክሓስብ ኣይከኣለን። ሃዲኡ ብዛዕባ ትመጽእ ወርሒ ክሓስብ ኣይከኣለን። ጎይታየ ምሕረት ንብል ኣለና። ሩዳ ላባጋን ትሮሼ ክራማ ናማ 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 ወሰዳ ላባጋና ናማ ሲፕራ ባላ ላባዳ ላቦሲያ። ብሽም የሱስ ክርስቶስ ይለዓል። ናይ ዕግርግር መንፈስ፣ ናይ ቀውሲ መንፈስ ሽም የሱስ ክርስቶስ ካብ ምድርና ይለዓል። ሽም የሱስ ክርስቶስ ካብ ምድርና ይለዓል። ናይ ኮንፊዥን፣ ነገራት ዘቃወሰ፣ ነገራት መስመር ዘስሓተ መንፈስ ብክርስቶስ ኢየሱስ ስም ይለዓል። ይለዓል ካብ ምድርና ብሽም የሱስ ክርስቶስ። ንደገምትን ጠንቆልትን ዕድል ዝሃበ፣ ንማሕበር ኣምላኽ ደገታት ክዓጹ ዝፈተነ መንፈስ ብክርስቶስ ኢየሱስ ስም ይደንከል። ሕጂ ሽም የሱስ ክርስቶስ ይደንከል። ብክርስቶስ ኢየሱስ ሕያው ሽም ይደንከል፣ ይደንከል። የስ፣ ከም ብመዓልቲ ሚድያን ይሰባበር በኢየሱስ ክርስቶስ ሕያው ሽም። ሽም የሱስ ይሰበር፣ ይሰበር። ክሳድ ዘድነነ፣ ዘጎበጠ፣ ኣእምሮ ዝተቋጸረ፣ ህዝብና ኣብ ትራውማ ክነብር ዝገበረ ኩሉ ሽም የሱስ ክርስቶስ ኣየራትና ሰማያት መንፈስ እግዚኣብሔር ይጸሪ፣ ኢዱ ኸዓ ነቲ በራሪ ገበል ወግኣቶ ጽሑፍ እዩ። ሰማያት መንፈስ እግዚኣብሔር ይጸሪ፣ ኢዱ ኸዓ ነቲ በራሪ ገበል ወግኣቶ ጽሑፍ እዩ። ብኢየሱስ ክርስቶስ ሕያው ሽም፣ ብክርስቶስ ኢየሱስ ሕያው ሽም ኣየራትና ይጽረ። ብክርስቶስ ኢየሱስ ስም ኣየራትና ይጽረ። ናይ ጥንቲ ገበል፣ ዝውርወር ገበል፣ ካብ ቦታ ናብ ቦታ ዝመላለስ ገበል፣ ዓዛሚ መንፈስ፣ ህዝብና ዝዓዘምካ ብክርስቶስ ኢየሱስ ስም ሎሚ ብሽም ወዲ ኣምላኽ መጻኹኻ፣ ብሽም ወዲ ኣምላኽ መጻኹኻ። ውደቕ በኢየሱስ ክርስቶስ ሕያው ሽም፣ ውደቕ ብክርስቶስ ኢየሱስ ሕያው ሽምን ስልጣንን። ራማጋን ቶራ ዳባጋናናማ ሳፓራ ላቤጋን ትሮሼ ለደቤጋን ትሮስያ። ናይ ምድርና ኣየራት ኣስራዚ ዝገበርካዮ፣ ናይ ምድርና ኣየራት ሓፂን ዝገበርካዮ ብክርስቶስ ኢየሱስ ስም መጋረጃ ከም ዝቕንጠጥ ንቕንጥጠካ ኣለና። መጋረጃ ከም ዝቕንጠጥ ንቕንጥጠካ ኣለና ብኢየሱስ ክርስቶስ ስም። ክዳን ከም ዝቕደድ ከም ዝትርተር በኢየሱስ ክርስቶስ ሕያው ሽምን ስልጣንን ተቐደድ በኢየሱስ ስም። ጸሊም ደበና፣ ዘንጠብጠበ ደበና፣ ናብ ህዝብና ዘንጠብጠበ ደበና በኢየሱስ ክርስቶስ ሽም። የስ፣ ንፋስ ይበትኖ። ንፋስ መንፈስ ቅዱስ ይበትኖ። ይበተን ብክርስቶስ ኢየሱስ ሕያው ሽም። ይበተን ብክርስቶስ ኢየሱስ ሕያው ሽም። ይበተን። ብትን ይበል ብክርስቶስ ኢየሱስ። የስ፣ እሳትካ ኣብ ልዕሊ ምድርና ይኹን። እሳትካ ኣብ ልዕሊ ምድርና ይኹን። እሳትካ ኣብ ልዕሊ ምድርና ይኹን ጎይታየ። ናትካ ናይ ጠሊ ደበና ኣብ ልዕሊ ምድርና ይኹን። ናትካ ናይ ምብጻሕ ደበና ኣብ ልዕሊ ምድርና ይኹን። ሰማያትና ብደበናኻ ይመላእ። ምድሪ ብፍልጠት ክብሪ እግዚኣብሔር ክትመልእ እያ ተባሂሉ ከም ተጻሕፈ፣ ብክርስቶስ ኢየሱስ ስም ህዝብና ብፍልጠትካ ይበጻሕ። ብፍልጠት ወድኻ የሱስ ክርስቶስ ይበጻሕ ህዝብና። ሽም የሱስ ክርስቶስ ዘዕረ፣ ዘደንዘዘ፣ ዘጸልመተ ዘበለ ኩሉ፣ እቲ ኣዒንቲ ዝኸፍት ወንጌል ከይንገሮም፣ ጸባእ ጻረር ዘበለ ኩሉ ጸልማት ብየሱስ ክርስቶስ ያው ሽም ይውደቕ። ውደቕ ብየሱስ ክርስቶስ ያው ሽም። ውደቕ ብክርስቶስ ኢየሱስ ያው ሽም። ውደቕ። ራማማጋንትሮቦ ሴለለቤ ገነነማሳ ፓርዲያ። ሰማያት ብመንፈስ እግዚኣብሔር ይጸሪ ጽሑፍ እዩ። ሰማያት መንፈስ እግዚኣብሔር ይጸሪ ጽሑፍ እዩ። ጎይታ፣ ኣጻብዕትኻ ንሰማያት ተጽርዮም እያ። ኣጻብዕትኻ ንኣየራት ተጽርዮም እያ። ኣየራትና ብሽም የሱስ ክርስቶስ ንባርኾ ኣለና። ይጽረ። ሩራና ማጋናና ማሶ ፕራዳ ባላ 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 ቦሸለደቤ ገለለቦ ሳርዲያ። ጎይታይ፣ ምድርና መመስገኒት ክትገብራ ክትበጽሓ። ጎይታይ፣ ድሃብካና ተስፋታት ኣብ ምድርና ክፍጸም ብሽም የሱስ ክርስቶስ ንጽሊ ኣሎና። ስግኣት ዝፈጥር ዘበለ ኩሉ ወረ፣ ስግኣት ዝፈጥር ዘበለ ኩሉ ናይ ጸልማት ልፍለፋ ብሽም የሱስ ክርስቶስ በተናዮ፣ በተናዮ፣ በተናዮ ብክርስቶስ ኢየሱስ ያው ሽም። ንኣየራትና ብዘረባ ዝሓዘ፣ ንምድርና ብዘረባ ዝሓዘ ብየሱስ ክርስቶስ ያው ሽም በተናዮ። ሽም የሱስ ይበተን፣ ይበተን። ብክርስቶስ ኢየሱስ ያው ሽም ይበተን። ስለ ምድርና ተዘርበ ኩሉ ናይ ጥልቂ ዘረባ፣ ናይ ሲኦል ዘረባ፣ ድግምት ኩሉ ብክርስቶስ ኢየሱስ ስም ንግልብጦ ኣለና። ይገልበጥ። ሪቨርስ ንገብሮ ኣለና። ሪቨርስ ንገብሮ ኣለና ብየሱስ ክርስቶስ ሽም። ምድርና ናይ ኣምላኽ እያ። ምድርና ደቃ ህዝባ ኣስተሪሖም ዝነብሩላ ምድሪ እያ። ብየሱስ ክርስቶስ ያው ሽም ደይ ምርግጋእ ዝፈጥር ዘበለ ኩሉ ኣብ ኣየራት ዝፍኖ ዘረባ፣ ዝፍኖ ሓሳባት፣ ዝፍኖ ምኽሪ ብየሱስ ክርስቶስ ያው ሽም ይበተን፣ ይበተን። መንፈስ ተሸከመ ሓሳባት ኩሉ፣ መንፈስ ተሸከመ ቃላት ኩሉ፣ ንህዝብና ዝህውኽ፣ ንህዝብና ዝርብሽ ዘበለ ኩሉ ብክርስቶስ ኢየሱስ ስም ንብትኖ ኣለና። ዘረባ ትዕቢት ዘበለ ኩሉ ብሽም የሱስ ክርስቶስ ሪቨርስ ንገብሮ ኣለና። የስ፣ ዘረባ ስጋ ድዩ፣ ዘረባ መንፈስ ድዩ ብዘየገድስ፣ ኣንጻር ህዝብና፣ ኣንጻር ምድርና ዝተዘርበ ዘበለ ኩሉ ናትካ ሓሳብ፣ ናትካ ምኽሪ ዘይኮነ፣ ብሽም የሱስ ክርስቶስ ይገልበጥ፣ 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 ይገልበጥ። ብክርስቶስ ኢየሱስ ስም ይገልበጥ፣ ብክርስቶስ ኢየሱስ ስም ይገልበጥ። ሩዳና ማጋናናማ ሱፕራዲላ ላባላላ በገናናማ ሳርዲያ ሜሜሜ ዱረነ መክረበለበለበለበለበሲዳ። እግዚኣብሔር፣ ቅድሜኻ ንቐርብ ኣለና። ቅድሜኻ ንመጽእ ኣሎና እግዚኣብሔር። ሃሌሉያ። ኣባኻ ንመጽእ ኣለና። ኣባኻ ንመጽእ ኣለና ጎይታ። ኣባኻ ንመጽእ ኣለና ጎይታ። ኦ እግዚኣብሔር። ሓደ ግዜ ረብሳቄ መጺኡ ንህዝቅያስ ኣሸቢርዎ ከም ዝነበረ፣ ውሉድ ንኽውለድ ቀሪቡ ነበረ፣ ግናኸ ንምውላድ ሓይሊ ተሳእነ ክሳብ ዝብሉ፣ ክሳብ ክንድዚ ከም ዝሃወኸ ንዝክር ኢና። ዘረባ ይህውኽ እዩ፣ ዘረባ ይርብሽ እዩ። ግናኸ እግዚኣብሔር ይመስገን፣ እግዚኣብሔር ግን ነገራት ኩሉ ሪቨርስ ይገብሮ እዩ። ወረ ሰዲዱ ሰይፋ ሓድሕድ ናብ ሓድሕድ ክምለስ ይገብር። የስ፣ ብመብረቕ ብነጉዳ ዘሸብር ንጸላእቱ። እግዚኣብሔር ኣለዎ ናቱ መንገዲ። የስ፣ ወረ ሰሚዑ ከይዱ ይጠፍእ። ብዘለዓሎ ሰይፊ ይጠፍእ። ብዘለዓሎ ኣጀንዳ፣ ብዘለዓሎ ጉድጓድ ርእሱ ባዕሉ ይወድቃ ሰይጣን። እስኪ ናይ ምድርና ነገር ሪቨርስ ንገብሮ ኣለና ክንብል ኢና። ብክርስቶስ ኢየሱስ ስም ኣንጻር ምድርና ኣብ ኣየራትና ዝመልአ ዘረባ፣ ዝመልአ ረብሻ ኩሉ ብኢየሱስ ክርስቶስ ያው ሽምብር ሎሚ ሪቨርስ ንገብሮ ኣለና። ብክርስቶስ ኢየሱስ ስም ነዚ ኣጀንዳ እዚ ክገብሩ ሓይሊ ኣይርከቡ። ሓይሎም ይጥለሞም። ብኢየሱስ ክርስቶስ ስም ሰይፊ ሓደ ናብ ሓደ ይመለስ። ኣብ ምድርና ድሕር ደጊም ጥፍኣት ኣይኹን፣ ድሕር ደጊም ምብራስ ኣይኹን። ኣብ ምድርና ድሕር ደጊም ጎይታዬ መርገም ኣይኹን። እስከ እግዚኣብሔር ይመስገን ስለ ምድርና ተዘርበ ኩሉ፣ ዋላ በቶም ደቃ በቶም ዜጋታታ ከይተረፈ እስኪ ኣብ ቅድሚ እግዚኣብሔር ሪቨርስ ንገብሮ ኣለና ክንብል ኢና። ምድርና ዝተረግመት ኣይኮነትን። ብርግጽ ዓስቢ ሓጢኣትና ክንረክብ ግዲ እዩ፣ ግን ርግምቲ ምድሪ ኣይኮነትን ምድርና። ከም ኩለን ምድሪ እንድሕር ደኣ ተመሊስና እግዚኣብሔር ዝበጽሓ ምድሪ እያ። ከም ኩለን ምድሪ እንድሕር ደኣ ናብኡ ተመሊስና እግዚኣብሔር ዝጥምታ ምድሪ እያ። ከም ኩለን ምድርታት እንድሕር ደኣ ገጹ ደሊና ናይ እግዚኣብሔር ኣጀንዳ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ዝፍጸመላ ምድሪ እያ። ተስፋታት ኣምላኽ ዘለዋ ምድሪ እያ። እስኪ እግዚኣብሔር ይመስገን። ሎሚ ኣንጻራ ዝተባህለ ናይ መርገም ቃላት ብሽም የሱስ ክርስቶስ ሪቨርስ ንገብሮ ኣለና። ደቂ መርገም ዝተባህለሉ፣ ደቂ ሞት ዝተባህለሉ፣ ጥፉእ ወለዶ ዝተባህለሉ ኩሉ፣ ቄናን ወለዶ ዝተባህለሉ ኩሉ እግዚኣብሔር ኣቦ ጎይታዬ፣ ውድቀት ህዝብና ንፈልጥ ኢና። ኣካይዳ ህዝብና ንፈልጥ ኢና። እግዚኣብሔር ባህ ከም ዘየበለካ ንፈልጥ ኢና። ግናኸ ምሕረት ንብል ኣለና ብሽም የሱስ ክርስቶስ። ብፍላጥ ኮነ ብዘይፍላጥ ኣንጻሩ ዝተባህለ ናይ መርገም ቃላት ከኣ ንመልሶ ኣለና ሎማዓንቲ። እግዚኣብሔር ምሕረትካ ጥራይ ዘክር። ደገምቲ በዝተዘርበ ቃላት ሓይሊ ኣይርከቡ። ሟርተኛታት በዝተዘርበ ቃላት ሓይሊ ኣይርከቡ። ብየሱስ ክርስቶስ ሽም ናይ ኣየራት መናፍስቲ በዝተዘርበ ቃላት ሓይሊ ኣይርከቡ። ሪቨርስ ንገብሮ ኣለና ብክርስቶስ ኢየሱስ ያው ሽም። ምድርና ናይ በረኸት ምድሪ እያ ንብል ኣለና። ምድርና ናይ ሰላም ምድሪ እያ ንብል ኣለና። እግዚኣብሔር ኣቦ፣ ምድርና ናይ ወንጌል ምድሪ እያ ንብል ኣለና። እግዚኣብሔር፣ የስ፣ ብምሕረትካ ሕበረና። ብምሕረትካ ሓደ ዘረባ ተዛረብ ምሳና ጎይታይ። ብለውሃትካ ጎይታ ንምድርና ጠምት እሞ ብጻሕ ብሽም የሱስ ክርስቶስ። ኣርዑት ይሰበር፣ ኣርዑት ይሰበር፣ ኣርዑት ይሰበር፣ ኣርዑት ይሰበር፣ ኣርዑት ይሰበር ብየሱስ ክርስቶስ ስም። ዘድነነ ዘጎበጠ ዘበለ ኩሉ ይለዓል ካብ ምድርና። እቲ ጨኒቕዎ ከሎ፣ እቲ ኣንፈቱ ኣጥፊኡ ከሎ ዝተዛረቦ ሕማቕ ዘረባ ኩሉ ስለ ህዝብና እግዚኣብሔር ኣቦ ቅድሜኻ ምሕረት ንብል ኣለና። ኦ ምሕረትካ እዩ፣ ምሕረትካ፣ ምሕረቱ ኣይተወደአን እዩ እሞ ጥራት ዘይጠፍኣና ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እዩ። እመን ምዃንካ ኸዓ ዓብዪ ተባሂሉ ተጻሒፉ ኣሎ እግዚኣብሔር። ነቨር፣ ምሕረትካ ኣይውዳእን እዩ። ትማሊ ኣይተወደአን፣ ሎሚ እውን ኣይውዳእን እዩ። ኪዳን ምሕረትካ ነነይ ከም ዘይብል ነጊርካና ኣለኻ ጎይታይ። ኪዳን ምሕረትካ ስለ ዘይትመልሶ፣ ነነይ ስለ ዘይተብሎ፣ ኦ እግዚኣብሔር የስ፣ እዚ ኣብ ልበይ እንብር። እዚ ክሓስብ ከለኻ ብልበይ ተስፋ እገብር ከም ዝበለ ባርያኻ። ጎይታዬ፣ ናይ ምሕረትካ ነገር ኣብ ልብና ነንብሮ። ናይ ለውሃትካ ነገር ኣብ ልብና ነንብሮ። እሙንነትካ ኣብ ልብና ነንብሮ ጎይታዬ። ንዑ ክንሓስብ ከለና ብርግጽ ኣባኻ ተስፋ ኣሎ። ብርግጽ ኣባኻ ተስፋ ኣሎ ስለ ምድርና። ብርግጽ ኣባኻ ተስፋ ኣሎ ስለ ኩነታትና። ብየሱስ ክርስቶስ ያው ሽም ምድርና ጠምት ንብል ኣለና። እስከ ብሽም የሱስ ክርስቶስ ሕጂ ኸዓ ስለዚ ኣብ ብዘላ ገጽ ምድሪ ቁጠባ ኣይተርፍ፣ ጥዕና ኣይተርፍ፣ መራኸቢታት ኣይተርፍ፣ ኩሉ ዘዕኑ ዘሎ ቫይረስ እስኪ ብየሱስ ክርስቶስ ያው ሽም መኸተምታ ክግበረሉ፣ ሓይሉ ዘበለ ክደክም፣ ሓይሉ ዘበለ ኩሉ ከንቱ ክኸውን ብክርስቶስ ኢየሱስ ስም። ንዓኺ ክጎድእ ተሰርሐ ኩሉ ኣፅዋር ኣይክጠቅምን እዩ። ንፍርዲ ዝትንስኣኪ ልሳን እውን ክትረትዕዮ ኢኺ ተባሂሉ ተፃሒፉ ኣሎ እሞ እግዚኣብሔር። እነሆ ድሕሪ እዚ ቫይረስ ዘሎ ኣጀንዳ ኩሉ ብሽም የሱስ ክርስቶስ፣ ንፍርዲ ዝተዘርበ ቃላት ኩሉ ብየሱስ ክርስቶስ ያው ሽም ሪቨርስ ንገብሮ ኣለና። ስለ ኣፍሪቃ ዝተዘርበ ሬሳታት ኣብ ኣደባባይ ክድርበዩ፣ ቀበርቲ ክስእኑ እዮም ዝተባህለ ኩሉ ብክርስቶስ ኢየሱስ ንግልብጦ ኣለና። ይገልበጥ ብሽም የሱስ ክርስቶስ። ሓይሉ ዘበለ ኩሉ ይድከም። ሓይሊ ኮሮና ኣብ ኣሜሪካ ይድከም። ሓይሊ ኮሮና ኣብ ኣውሮጳ ይድከም። ሓይሊ ኮሮና ኣብ ኣውስትራልያ ይድከም። ብክርስቶስ ኢየሱስ ስም ሓይሊ ኮሮና ኣብ ኣፍሪቃ ይድከም። ሓይሉ ዘበለ ኩሉ ብሽም የሱስ ክርስቶስ ይድከም። ተራ ናብ ተራ ነውርዶ ኣለና በኢየሱስ ስም። ናይ ምልባዕ ሓይሉ፣ ናይ ምጥቃዕ ሓይሉ፣ ናይ ምድኻም ሓይሉ፣ ሳፎኬት ናይ ምግባር ሓይሉ ብየሱስ ክርስቶስ ያው ሽም፣ ናይ ምዕፋን ሓይሉ ብየሱስ ክርስቶስ ያው ሽም ይድከም ንብል ኣለና። ንረግጾ ኣለና ብሽም የሱስ ክርስቶስ። ኩሉ ብርኪ ንሽም የሱስ ክርስቶስ ክንብርከኽ ጽሑፍ እዩ። ስም ዘለዎ ዘበለ ኩሉ ተባሂሉ ተጻሒፉ ኣሎ። ስለዚ በቲ ዝሃብዎ ስም ኮቪድ-19 ኢልና ነንበርክኾ ኣለና ብየሱስ ክርስቶስ ያው ሽም። ነንበርክኾ ኣለና በኢየሱስ ክርስቶስ ያው ሽም። ሓይሉ ይድከም ንብል ኣለና። ጽንዓቱ ዘበለ ኩሉ ከንቱ ይኹን ንብል ኣለና። ብየሱስ ክርስቶስ ያው ሽም። ሪማማ ሱራናማ ጋናናማ ሱፓራላባጋንቶርዲያ ሌፔሌሌቤሌቤሌቦ ሻርዳካ ሶትራሕናማ ዳክሮሺ። የስ፣ ኢድካ ጣልቃ ትእቶ። ኢድካ ጣልቃ ትእቶ። ኢድካ ጣልቃ ትእቶ። ንፈውሲ ጣልቃ ትእቶ። ንምጥዓይ ጣልቃ ትእቶ። ብየሱስ ክርስቶስ ስም ሓይሊ እዚ ሕማም እዚ ንምስባር ጣልቃ ትእቶ። በኢየሱስ ክርስቶስ ያው ሽም ካልእ ክመጽእ ዝተባሃለ ኩሉ እውን ብየሱስ ክርስቶስ ያው ሽም ከንቱ ንገብሮ ኣለና። ሓይሉ ይድከም። ጽንዓቱ ዘበለ ኩሉ ይድከም ንብል ኣለና። ፖለቲካዊ ረብሓ ተባሂሉ፣ ንፖለቲካዊ ሃልኪ ተባሂሉ፣ ንቁጠባዊ ረብሓ ተባሂሉ ዝግበር ዘበለ ኩሉ ናይ ላቦራቶሪ ፍጥራኸ ብሽም የሱስ ክርስቶስ ከንቱ ንገብሮ ኣለና። ብክርስቶስ ኢየሱስ ስም ከንቱ ይኹን። ጥበቦም ነቃውሶ ኣለና። ፍልጠቶም ኣብዚ ነገር እዚ ነቃውሶ ኣለና ብየሱስ ክርስቶስ ያው ሽም። ምስትውዓሎም ዘበለ ኩሉ ነቃውሶ ኣለና ኣብዚ ነገር እዚ። ከምቲ ቃልካ ከይሓሰቡ ዝገብሮ ዘበለ ኩሉ ከንቱ ይኹን ብሽም የሱስ። ውዱቕ ጥበብ ዘበለ ኩሉ ከንቱ ይኹን ብክርስቶስ ኢየሱስ። ሰይጣናዊ ዝኾነ ጥበብ ኩሉ ብሽም የሱስ ክርስቶስ ከንቱ ይኹን። የስ፣ ናባኻ ጎይታይ ንቐርብ ኣለና። የስ፣ ከየስተሓፈርካ ንኹሉ ብልግሲ ጥበብ ትህብ ኣምላኽ። ሓደ እኳ ጥበብ እንተጎደሎስ ነቲ ከየስተሓፈረ ንኹሉ ብልግሲ ዝህብ ኢልካና ኣለኻ ጎይታየ። በዚ ኩነታት እዚ ዝሽገሩ ዘለዉ ሎማዓንቲ ናትካ ጥበብ ይርከቦም። ምስትውዓሎም ይከፈት፣ ጥበብ ሃቦም። ጎይታየ ንኹሉ ከየስተሓፈርካ ብልግሲ ትህብ ኢኻ። ከየከላበትካ ላዕልን ታሕትን ከየበልካ ገጽ ሰብ ክሪኦ ከይገበርካ ጎይታየ ብየሱስ ክርስቶስ ያው ሽም እጽሊ ኣለኹ። ብክርስቶስ ኢየሱስ ያው ሽም እጽሊ ኣለኹ ጎይታ። ራማማ ሱራናማ ጋናናማ ሱፕራ ዲላላ በጋላላ ሻርዲያ ሌቦ ሼሬሬቤ ኮሳንታ ሕናሙዳ ዓመፅ ዘበለ ኩሉ ይሰበር ብየሱስ። ኢንተሌክቹዋል ኣቢዩዝ ብኢየሱስ ክርስቶስ ሕያው ስም ከንቱ ገብሮ ኣለኹ። ናይ ምሁራን ዓመፅ፣ ናይ ፈላጣት፣ ናይ ጠቢባንና በሃልቲ ዓመፅ፣ ናይ ሰበ ስልጣን፣ ናይ ሓለፍቲ ዓመፅ ብኢየሱስ ክርስቶስ ሕያው ስም ንድኻታት ንምንብርካኽ ዝግበር ዘበለ ኩሉ ዓመፅ ብኢየሱስ ክርስቶስ ሕያው ስም ከንቱ፣ ከንቱ ይኹን። ሽም ኢየሱስ ክርስቶስ ከንቱ ይኹን። ቅድሚ ግዜኡ ወዲ ዓመፃ ምብራስ ሽም ገደብ ንገብረሉ ኣለና። We bind him in the name of Jesus Christ. ብክርስቶስ ኢየሱስ ሕያው ሽም ንኣስሮ ኣለና። የስ፣ ኣይከውንን ኣብ ምድርና፣ ኣይከውንን ኣብ ሃገርና፣ ኣይከውንን ኣብ ኣህጉርና፣ ኣይከውንን እዩ ጎይታዬ ኣብ ገጽ ምድርና ብየሱስ ክርስቶስ ሕያው ሽም። ሮባ ባባባ ሲራ ናባጋናናማ ሱራ ናባጋናናማ ሱራ ናባጋናናማ ሲራ ናባጋናናማ ሳርዲያ። Yes, Lord. Yes, Lord. Yes, Lord. Yes, Lord. እግዚኣብሔር ጸሎት ዝሰምዕ ኣምላኽ፣ ጸሎት ዝሰምዕ ኣምላኽ፣ ኣታ ጸሎት ዝሰምዕ፣ ኩሉ ስጋ ናባኻ ክመጽእ እዩ ዝተባህለልካ። ራማማን ትሮቦ ዲራና ሜጋላና ማሳ ፕራይድን ሩዳ ላባ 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 ላቦ ሽደደ ቢክራ በላ ላባ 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 ቢክራ ላባ ላባ ሰላና ማሳርዲያ። ንዓኻ ሓሊፍና ንበካ ኣለና ጎይታዬ። ነገርና ኩሉ እስኻ ግዛእ። ነገርና ኩሉ እስኻ ተቆጻጸር። ነገርና ኩሉ እስኻ ምለኽ ጎይታ። ንስኻ ክትመልከና፣ ንስኻ ክትገዝኣና ይሕሸና እዩ እግዚኣብሔር። ሃሌሉያ። የስ፣ ክብሪ ንኣምላኽ ይኹን። እስኪ እግዚኣብሔር ይባረኽ። ሕጂ ኸዓ ናብ ቃል ኣምላኽ ክንከይድ እንዲና። እስከ ስለቲ ቃል ከኣ ኣብ ቅድሚ እግዚኣብሔር ክንቀርብ ኢና። ቃሉ ልኢኹ ኣሕወዮም፣ ካብ ጉድጓዶም ከኣ ኣናገፎም ጽሑፍ እዩ። ቃል እግዚኣብሔር ህያው እዩ። መጽሓፍ ቅዱስ ክዛረብ ከሎ ቃል እግዚኣብሔር ህያውን መስለጥን እዩ እሞ ካብ ክልተ ዝኣፉ ሰይፊ ዝበልሕ ኢልዎ ኣሎ። መንፈስን ነፍስን ኣንጉዕን መፈላለይ ኣካላትን ዝፈላሊ፣ ኣብ ምሕላን ሓሳብን ልብን ከኣ ዝፈርድ እዩ ጽሑፍ እዩ። ብየሱስ ክርስቶስ ሽም ዲሰርን ዝገብር ዝፈርድ ዝፈላሊ ቃል ብየሱስ ክርስቶስ ሽም ሎሚ እውን ኣብቲ ዝተነግሮ፣ ኣብቲ ዝተባህሎ፣ ኣብቲ ዝተለኣኾ ዘበለ ኩሉ ከቕንዕ ከስልጥ መታን ክኽእል ብሽም የሱስ ክርስቶስ ኣብ ቅድሜኻ ንቐርብ ኣለና። ብሩኽ መንፈስ ቅዱስ ቴክ ኦቨር ግበር። መድረኽካ ውሰድ፣ መድረኽካ ተቆጻጸር። ብኣፍ ባርያኻ ጌርካ ክትዛረብ የሱስ ክርስቶስ ሽም ናባኻ ኣማዕቁብ ኣለኹ። ሓንቲ እኳ ካብ ሓሳቡ ከይዛረብ ብኣኻ ይደረኽ፣ ብኣኻ ይደረኽ ብሽም የሱስ ክርስቶስ። ቃልካ ኣብ ኣፉ ከተንብር። የስ፣ መንፈስ እግዚኣብሔር ኣባይ ነበረ፣ እግዚኣብሔር ብኣፈይ ተዛረበ ተባሂሉ ከም ተጻሕፈ፣ ህያው ዝኾነ ቃልካ ሎሚ ይነገር። ዘስልጥ ዘቕንዕ ቃልካ ይነገር። ናይ ቃልካ ኣዋጅ ይኹን ሎማዓንቲ ብየሱስ ክርስቶስ ህያው ሽም። ሉራ ላባጋናናማ ሱራናማ ክራባባ ዱራናማጋናናማ ሻርዲያ። ኩሎም ደቂ ካብ እግዚኣብሔር ዝተማህሩ ክኾኑ እዮም ጽሑፍ እዩ። ኩሎም ደቂ ካብ እግዚኣብሔር ክመሃሩ እዮም። ሰላም ደቅኻ ኸዓ ክበዝሕ እዩ ጽሑፍ እዩ። ጎይታየ፣ ካባኻ ብምምሃር ብዝሒ ሰላም ኣሎ፣ ብዝሒ ዕረፍቲ ኣሎ። የስ፣ ሰላምካ ከም ወሓይዝ ማያት ኮይኑ መታን ከጎልብበና ብየሱስ ክርስቶስ ሽም። ብፍልጠት ቃልካ፣ ብምስትውዓል ቃልካ፣ ብብርሃን ቃልካ፣ ብምኽፋት ቃልካ ሎማዓንቲ ክትበጽሓና ንጽሊ ኣሎና። ምኽፋት ቃልካ የብርህ፣ ንገርህታትካ ጥበብ ይህብ ጽሑፍ እዩ። የስ፣ ቃልካ ይከፈት። የስ፣ ከምቲ እቲ ማይ ካብቲ ቤተ መቕደስ እንዳወፀ፣ ማይ ዝበጽሖ ዘበለ ኩሉ ህያው ዝገብር ዝነበረ፣ ሎሚ ናይ ቃልካ መንፈስ ዝበጽሖ ዘበለ ኩሉ ህያው ይኹን። ናይ ቃልካ መንፈስ ዝተንከፎ ዘበለ ኩሉ ብሽም የሱስ ክርስቶስ ምጥዓይ ይኹነሉ። ውንጅርጅር ዝብል ህያው ዘበለ ዓሳ መታን ክህሉ ሎሚ ፈውሲ ይኹን ኣብቲ ባሕሪ፣ ፈውሲ ይኹን ኣብ ኩሉ ብየሱስ ክርስቶስ ህያው ሽም። ስለ ኩሉ ሰናይካ ነመስግነካ ኣለና ጎይታ። ክብሪ ንኣምላኽ ይኹን። ሃሌሉያ። ኢየሱስ ጎይታ እዩ። እግዚኣብሔር ይመስገን። እቲ ግዜ ግዜና መታን ክንጥቀመሉ ሰዓት 3 ስለ ንውድእ ቀጥታ ናብ ቃል ኣምላኽ ክንከይድ ኢና። እግዚኣብሔር ይመስገን። ምሳና ጽንሑ። ብዝምችኣኩም መንገዲ ኮፍ ኢልኩም እቲ ቃል ክትሰምዑ ይዕድመኩም ማለት እዩ። ንሓወይ ኣገልጋሊ ሻምበል ኪዳነ ቦታ ክገድፈሉ እየ። ብሩኻት ኢኹም። ኣምላኽ ይመስገን። እግዚኣብሔር ይመስገን። እግዚኣብሔር ሰናይ እዩ። ኣምላኽ ረድኣና ኣሎ። እግዚኣብሔር ይመስገን። እግዚኣብሔር ናይ ብሓቂ ጸሎት ዝሰምዕ ኣምላኽ እዩ። ኣብ ቅድሚኡ ዘሕለፍናዮ ግዜ ኣየጣዕስን እዩ። ኣምላኽ ይመስገን። በረኸት እዩ ዘምጽኣልካ ማለት እዩ። ኣምላኽ ይመስገን። ስለዚ እግዚኣብሔር ይባረኽ። ሃሌሉያ። ሎሚ ከዓኒ እግዚኣብሔር ይመስገን ሳልሳይ መዓልትና እዩ። ንእሽተይ እቲ ቴክኒካል ጸገማት ገለ ስታይ ስለ ዝቐነየ ኣምላኽ ይመስገን። ሎሚ ግና እግዚኣብሔር ረዲእና። ኣምላኽ ይመስገን። ኣብ ዘለኹምዎ ኩላትኩም ክትከታተሉ ዕድል ረኺብኩም ኣለኹም። ስለዚ ጎይታ ይባርኽኩም፣ ተባረኹ። ኣብቲ ክንመሃሮ ዝቐነና ትምህርቲ ሎሚ መዓልቲ ሳልሳይ መዓልቲ ማለት እዩ። ኣብኡ መዛዘሚ ክንገብር ኢና። ዝሓለፈ ክልተ መዓልቲ እንታይ ኢና ርኢና ነርና? ነፍስኻ ምቕባጽ፣ ንክርስቶስ ምስዓብሲ ነፍስኻ ቀቢጽካ፣ ብኻልእ ኣዘራርባ እንዳሓደግካ ዝስዓብ ምዃኑ ርኢና ነርና። ኣብ ካልኣይ መዓልቲ ከዓ እንታይ ርኢና? መስቀልካ እንዳለዓልካ ድማ እዩ ክርስቶስ ዝስዓብ። ስለዚ በቲ ንዓና ብቐረባ ዝርዳእና ቋንቋ ዋጋ እናኸፈልካ እዩ ዝስዓብ ኢልና ነርና ማለት እዩ። ኣምላኽ ይመስገን። ካባና ዝድለ ነገር ናይ ተወፋይነት ነገር ከም ዘሎ ክነስምዕ ደሊና ኢና ከምኡ ኢልና ነርና ማለት እዩ። ኣምላኽ ይመስገን። ሎመዓልቲ ከዓኒ እቲ ክሳዕ መወዳእታ ኢኻ ትስዕብ። ትማሊ እንታይ ኢልና ነርና ክንውድእ ከለና? ምጅማር ጽቡቕ እዩ። ክርስትና ምጅማር ጽቡቕ እዩ። ክትስዕብ ምጅማር ጽቡቕ እዩ። ኣምላኽ ይመስገን። ኣብቲ ናይ ምስዓብ መስርሕ ክትቅጽል እውን ጽቡቕ እዩ ኢልና ነርና ማለት እዩ። ግን እንታይ ከዓ ካብኡ ዝበለጸ ከዓ እንታይ እዩ ማለት እዩ? መዛዘሚኡ ክጽብቕ ከሎ ከዓ ዝበለጸ እዩ ከዓ ኢልና ነርና ማለት እዩ። ኣምላኽ ይመስገን። ስለዚ ሎመዓልቲ ኣብቲ ሳልሳይ ክፋል ኢና ክንዘራረብ ማለት እዩ። እግዚኣብሔር ይመስገን። የሱስ ክርስቶስ ኣብቲ ወንጌል ሉቃስ ምዕራፍ 9 ጥቕሲ 23 እንታይ ኢሉ? ንኩሎም ከዓ ደድሕረይ ክስዕብ ዝደሊ እንተሎ ነፍሱ እንታይ ይግበር ኢሉ? ይቕበጽ እሞ ይስዓበኒ ኢሉ። ኣምላኽ ይመስገን። ኣብ ጸጽባሕ ይስዓበኒ ኢሉ። ስለዚ ነፍስኻ ምቕባጽ፣ መስቀልካ እንዳልዓልካ ኣብ ጸጽባሕ ምስዓብ ዝብል ሓሳብ ኣብኡ ኣሎ። ካብቲ ጥቕሲ መበገሲ ዝገበርናዮ ማለት እዩ። ኣምላኽ ይመስገን። ሎመዓልቲ ኣብቲ ኣብ ጸጽባሕ ምስዓብ ወይ ድማ ክሳዕ መወዳእታ ምስዓብ ወይ ከዓኒ ክሳዕ ፍጻሜ ምስዓብ፣ ብኻልእ ቃል እውን ብጽቡቕ እናሰዓብካ ምውዳእ፣ ብዓወት ምውዳእ፣ ጉያኻ ብዓወት ምዝዛም፣ ከምቲ በዓል ጳውሎስ እናበልዎ ዝኸዱ ማለት እዩ። ኣምላኽ ይመስገን። ክኾነልና ምእንቲ ከመይ እናገበርና ኢና ነንመዓልቱ ክንስዕብ ዘግብኣና? ምናልባሽ ሓደ ሓደ ግዜ መሬት ትርር ክትብል ከላኸ ክንታይ ኢና ንገብር ኢና ክንርኢ ማለት እዩ። ኣምላኽ ይመስገን። ማለት ኩሉ ግዜ እንታይ ይመስለኩም? ክርስትና ሃይ ስታንዳርድ ዘለዎ ህይወት እዩ። ኣምላኽ ይመስገን። ስለዚ ነቲ ስታንዳርድ ኩሉ ሻዕ እንታይ ክንገብሮ ማለት፣ ስኬል ኪፕ ክንገብሮ ጽቡቕ እዩ ማለት እዩ። ኣብቲ ላዕላይ ጥርዙ ክንገብሮ ጽቡቕ እዩ ማለት እዩ። ኣምላኽ ይመስገን። ኤም ናትና ንዕልሞ ዕላማና ኣብቲ ዝለዓለ ኣነባብራ ናይ ክርስትና ንዑ ኢና ክንዕልም ዝግብኣና፣ ንዑ ኢና ክንሕልን ዝግብኣና። ኣምላኽ ድማ ይረድኣና ማለት እዩ። ኣምላኽ ይመስገን። ሃዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 11 ጥቕሲ 1 እንታይ ኢሉ ኣሎ? ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ንዓይ ምሰሉ ኢሉ። ብጣዕሚ ዝገርም ሰብ እዩ ጳውሎስ። ከምዚ ኣነ ንክርስቶስ ዝመስሎ ዘለኹ ሲ ንስኻትኩም ንዓይ እንታይ ግበሩ ኢሉ? ምሰሉ ኢሉ። ኣምላኽ ይመስገን። ስለዚ ንክርስቶስ እናመሰልናዮ ክንከይድ እዩ ለካ መጽሓፍ ቅዱስ ዝነግረና ማለት እዩ። ንዓይ ሰዓቡኒ ክብለና ከሎ ጎይታ ሲ ንዓይ ምሰሉኒ፣ ንዓይ ተኸተሉኒ፣ ንዓይ ቅድሑኒ፣ በቃ ምሻሎ ካባይ ተማሃሩ እንዲ ኢሉና ኣምላኽ ይመስገን ክጽውዓና ከሎ። ስለዚ ንዕኡ ናብ ምምሳል ኢና ንኸይድ ማለት እዩ። ዋላ ኣብ ሮሜ ምዕራፍ 8 ካብ ጥቕሲ 29 ክሳብ 30 ዘሎ ቃል እንድሕር ርኢናዮ ከምኡ እዩ ዝብለና ማለት እዩ። ኣምላኽ ነቶም ቀደም ዝፈለጦም ንዓታቶም ጸውዖም፣ ነቶም ጸውዖም ከኣ ኣጽደቖም፣ ነቶም ዘጽደቖም ከኣኒ ኣኽበሮም ምስ በለ ንምስሊ ወዱ ክመስሉ ቀደም መደቦም ይብለና። ስለዚ ኣምላኽ ይመስገን ቀደም ብኣምላኽ ዝተመደበልና ክንመስሎ ዝግብኣና ምስሊ ኣሎ። ንሱ ኸኣ መን እዩ ማለት እዩ? ኣምላኽ ይመስገን ምስሊ ክርስቶስ። ስለዚ ብመንፈስ ጎይታ፣ ብሓይሊ ጎይታ፣ በቲ ናይ እግዚኣብሔር መንፈስ ኣባና ሓዲሩ ዘሎ ኣምላኽ ይመስገን፣ በቲ ሓድሽ ፍጥረት ትራንስፎርም እንዳኾና እንዳተለወጥና ክንከይድ እንድሕር ፈቒድና፣ እንድሕር ተወፊና፣ ኣምላኽ ይመስገን፣ እንታይ ንኸውን ኢና ብለና መጽሓፍ ቅዱስ? መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ይልወጡ ይብለና። ንልወጥ ኢና ማለት እዩ። ኣምላኽ ይመስገን። ስለዚ ኣብቲ መስርሕ ነናይ መዓልቱ ምስዓብ ለውጢ ኣሎ፣ ትራንስፎርሜሽን ኣሎ። መወዳእታ ንመን ኢና ንመስል? ነቲ በኹሪ ሓውና ከም ንመስል፣ ነቲ ጎይታና ከም ንመስል መጽሓፍ ቅዱስ ይነግረና። ስለዚ እዚ ሰብኣይ እዚ ሕጂ ከምኡ ክብል በቂዑ ኣብ ምድሪ ከሎ ጳውሎስ ማለት እዩ። ሪኻ ይከኣል እዩ ማለት እዩ። ስለዚ ከምዚ ፋናቲክ ዝኾነ ዘይከኣል ህይወት ገለ ኣይኮንና ንዛረብ ዘለና። መጽሓፍ ቅዱስ ከምኡ ኣይኮነ ንዛረብ። ኣብ ባይታ ዝሽረፍ ዝንበር ህይወት እዩ ተጻሒፍልና ዘሎ። ኣምላኽ ይመስገን። ስለዚ ከምዚ ኣነ ንክርስቶስ ዝመስሎ ዘለኹ ንዓይ እንታይ ግበሩ ንስኻትኩም ኢሉ ምሰሉ ኢሉ ንሰብ ቆሮንጦስ ክጽሕፈሎም ከሎ የርእየና ማለት እዩ። እዚ ሰብኣይ እዚ እቲ ናይ ኣገልግሎት ህይወት ከመይ ከም ዝነበረ ኣብቲ መጽሓፍ ቅዱስ ክንፍትሽ ከለና፣ ብፍላይ ካብ ግብረ ሃዋርያት እቲ ናቱ ደድሕሪኡ እንዳኸደ እቲ ኣገልግሎቱ ዝሰነደልና ሉቃስ ተጻሒፍልና ኣሎ። ድሓር ኣብ ከም በዓል መልእኽታቱ ኩሎም እቲ ናቱ ህይወት፣ እቲ ናቱ ኣገልግሎት፣ እቲ ናቱ መርሓታት ናይ ህይወት ወይ ድማ መትከላት ናይ ህይወት ከመይ ከም ዝነበረ ገለ ካብኡ ንመሃር ኢና። ካብዚ ንክርስቶስ መሲለ እየ ዝብለና ዘሎ ሃዋርያ ጳውሎስ ማለት እዩ። ንዓይ ምሰሉ ከኣ ኢልዎም ንሰብ ቆሮንጦስ። ስለዚ ንዓና እውን ከምኡ ኢሉ ይብድሃና ኣሎ ማለት እዩ። ኣምላኽ ይመስገን። ስለዚ ንዕኡ ክንመስል ተጸዊዕና ኣለና። ግን ገለ ገለ ኣፐራቲቮ ዝኾነና፣ መነቓቕሒ ዝኾነና ግን ሎሚ መዓልቲ ገለ ሓሳባት ክዛረብ እየ። ነቲ ሃይ ስታንዳርድ ምእንቲ ከይንርስዖ፣ ነቲ ዝለዓለ ጥርዚ ናይ ክርስትና ምንባር፣ ንክርስቶስ ናይ ምምሳል፣ ንክርስቶስ ክንመስሎ፣ ክርስቶስ እንታይ እዩ መሲሉ ተመላሊሱ እዚ ምድሪ ዝብል ሕቶ ምሕታት ቀሊል ይመስለኒ ማለት እዩ። ከመይ እዩ ተመላሊሱ? ኣብቲ ወንጌላት ኢና ንረኽቦ ናይ ጎይታና ምምልላስ ማለት እዩ። ግን ንክርስቶስ ክስዕቡ ምስ ጀመሩ ብንግህኡ በቲ ክርስቶስ ዝሓለፎ መንገዲ፣ ከምቲ ትማሊ ንብሎ ዝነበርና መስቀልካ እንዳልዓልካ ምኻድ፣ ንዓኻ በቃ ንስኻ ንርእስኻ እንዳሞትካ ክርስቶስ ኣባኻ ህያው ዝኾነሉ መንገዲ ምኽታል ገለ ንብሎ ዝነበርና፣ ንክርስቶስ በቲ ዝለዓለ ጥርዚ ከምቲ ጎይታ ዝፈቀዶ ማለት፣ ኩላትና ብኸምኡ ንሓልፍ ማለት ኣይኮነን፣ ግን ከምቲ ጎይታ ዝፈቀዶ በቲ ዝለዓለ ጥርዚ ነቢሮሞ፣ ኣኽቢሮሞ፣ መሲሎሞ ዝሓለፉ ሰባት ኣለዉ። ንኣብነት ማለት እዩ። ንኣብነት ኣብ ግብረ ሃዋርያት ምዕራፍ 7 ናይ እስጢፋኖስ ዛንታ ንረክብ ማለት እዩ። ክጅምር ከሎ ዛንቱ ምዕራፍ 7፣ ምዕራፍ 6 እዩ ዝጅምር። ምስቶም ዝተመረጹ ዲያቆናት ኣገልገልቲ ምስኦም እዩ ንሪኦ ማለት እዩ። ግን ብመንፈስን እምነትን ዝመልኦ ሰብኣይ ድማ ስለ ዝነበረ፣ ኣምላኽ ይመስገን፣ ካብቲ ኣብኡ ሓዲሩ ዝነበረ ናይ እግዚኣብሔር ህልውና፣ ናይ እግዚኣብሔር ሓሳብን ዝድርኾ ዝነበረ ናይ እግዚኣብሔር መንፈስን እንታይ ክገብር ከሎ፣ ዓበይቲ ትምህርቲ ተኣምራትን ክገብር ከሎ፣ ንክርስቶስ ክምስክረሉ ከሎ፣ ዊትነስ ኮይኑ፣ ምስክር ኮይኑ ክግለጽ ከሎ ንሪኦ እሞ፣ ብዙሓት ሰባት ክከራኸርዎ ከለዉ ነዚ ህይወት እዚ የርእየና። መወዳእታ ከዓኒ ክጻብእዎ ከለዉ፣ መወዳእታ እውን ልክዕ እቲ መንነቶም ምስ ተዛረቦም፣ ክኾንዎ ዝግብኦ ምስ ተዛረቦም፣ ንናይ እግዚኣብሔር ነገር ናይ መንፈስ ቅዱስ ዕዮ ይጻረሩ ከም ዘለዉ ምስ ተዛረቦም፣ በቃ ኣስናኖም ሓርቂሞም፣ ኣዒንቶም፣ ኣእዛኖም ደፊኖም እንታይ ገይሮም ይብለና ማለት፣ ብእምኒ ገይሮም ወረርዎ ይብለና ማለት እዩ። ምዕራፍ 7 ግብረ ሃዋርያት ካብ 54 ክሳብ 60 ኣለና ታሪኹ ማለት እዩ። ፋይናሊ መወዳእታ ከመይ ኢሉ ብሰማእትነት ነቲ ዝኣመኖ ጎይታ ኣሚኑ ክሓልፍ ከሎ ሪኻ፣ ምስዓብ እውን ሓደ ሓደ እዋን ክሳዕ ክንዱ ከብጽሓካ ይኽእል እዩ ማለት እዩ። ስለዚ ኩነታት ትርር ስለ ዝበለ ካብ ምስዓብ ኣይንምለስን ኢና። ኣምላኽ ይመስገን፣ ጎይታ ይረድኣና እዩ። ግን ናትና ዲተርሚኔሽን፣ ናትና ወሳንነት፣ ናትና ዘየማትእ ውሳኔ ግን ክህልወና የድልየና ማለት እዩ። ንሱ ብዳርባ እምኒ ገይሮም ክጭፍጭፍዎ ከለዉ በቃ ሰማያት ተኸፊትሉ። ኣምላኽ ይመስገን፣ መጽሓፍ ቅዱስ ከም ዝነግረና ሰማያት ተኸፊትሉ ንጎይታ የሱስ ክሪኦ በቂዑ ይብለና ማለት እዩ። በቃ ምድሪ ኮይኑ እንዳተጨፍጨፈ ስግኡ ብእምኒ እዩ ዝህረም ዘሎ። ኣብ ምንታይ እዮም ዝሃርምዎ? በቃ ብዘየገድስ ገሊኡ ብርእሱ፣ ገሊኡ ኣብ ዝተፈላለዩ ክፍሊ ኣካላቱ ወድቕ ነይሩ ክኸውን ይኽእል እቲ እምኒ ማለት እዩ። ብዙሓት ሰባት እዮም ብእምኒ ገይሮም ብዳርባ እምኒ ዝጭፍጭፍዎ ነይሮም። ንሳቶም ሕጊ ሙሴ ኣፍሪሱ ኢሎም እዮም ከሲሶሞ፣ ኣንጻር ሃይማኖቶም ዝሰርሕ ዘሎ ስለ ዝመሰሎም ማለት እዩ። ሓቂ ግን ንሱ ኣይኮነን ነይሩ። ንክርስቶስ እዩ ንሱ፣ ነቲ ጸጋን ሓቅን ዝተገልጸ ጎይታ ኮይኑ ዝተገልጸ ጎይታ ንዑ እዩ ዝገልጾ ነይሩ። ንምድሓኖም እዩ ዝዛረብ ነይሩ፣ ግን ንሳቶም ኣይተረድእዎን። ስለዚ ክጭፍጭፍዎ ከለዉ ሰማይ ተኸፊትሉ። ሰማይ ተኸፊትሉ እንታይ ይብለና ማለት እዩ? እስጢፋኖስ ይብለና ኣብ ጥቕሲ 59፣ ንእስጢፋኖስ ከዓ እናተማህለለን ጎይታ የሱስ መንፈሰይ ተቐበል እናበለን ብዳርባ እምኒ ቀተልዎ ይብለና። ተንበርኪኹ ከዓ ብዓቢ ድምፂ ጎይታይ እዚ ሓጢኣት እዚ ኣይትሓዘሎም ኢሉ ጨደረ። እዚ ምስ በለ ዓረፈ ይብለና ማለት እዩ። ራይት፣ እዚ ሰብ እዚ ናብ ክርስትና ስለ ዝመፀስ ከምዚ ዓይነት ነገር ከጋጥሞ ከሎ የርእየና ኣሎ። ስለቲ ኣብኡ ሓዲሩ ዘሎ ናይ እግዚኣብሔር ቅንኣት፣ ናይ እግዚኣብሔር መንፈስ፣ እግዚኣብሔር ሂብዎ ዘሎ መልእኽቲ ናይ ወንጌል ብትምህርትን ተኣምራትን ገይሩ ዘሰንዮ ዘሎ ተልእኾ ናይ ወንጌል ስሊኡ ክብል እንታይ ክገብር ከሎ፣ ንድሕሪት ክምለስ ከሎ ኣይኮነን ዘርእየና ማለት እዩ። ከምቲ ሓደ ዘማራይ ዝዘመሮ ማለት እዩ። ካብ ሓደ ኣብ ጥቓ ሞት ምስ ቀረበ ሃይማኖትካ ቀይርካ ንክርስቶስ ክትስዕብ ጀሚርካ ኢኻ እሞኒ፣ ስለዚ ደቅኻ ክንቀትሎም ኢና፣ ንስኻ እውን ገለ ምስ በሎ እዚ I have decided to follow Jesus ኢሉ። ንክርስቶስ ክስዕቦ ወሲነ እየ። ስለዚ ንድሕሪት ምምላስ ዝበሃል የለን ኢሉ፣ ኣምላኽ ይመስገን። ስለዚ ከምኡ ዓይነት ወሳኒ ዝኾነ ህይወት ሒዝና ክንመላለስ የድልየና። መጽሓፍ ቅዱስ ዝነግረና ከሎ ናይ እስጢፋኖስ ነገር ኣብ ምዕራፍ 8 ግብረ ሃዋርያት ጥቕሲ 2 ከይዱ እንታይ ይብለና? ንእግዚኣብሔር ዝፈርሁ ሰባት ድማ ንእስጢፋኖስ ቀበርዎ ይብለና። ብርቱዕ ብኽያት እውን በኸይሉ። መን እዮም ቀቢሮሞ ንእስጢፋኖስ? መን እዮም ቀቢሮሞ? ንኣምላኽ ዝፈርሑ ሰባት እዮም ቀቢሮሞ። እገርመካ እዩ። እዚ ሰብ እዚ ሓደ ሓደ ግዜ ዓለም ናብ ምንታይ ደረጃ ከተወርደና ደለ መስለኩም? ስለምንታይ እቲ ደረጃ ኣብቲ ቦትኡ ክንገብሮ ኣለና ዝብል ዘለኹ? ሓደ ሓደ ግዜ ብዛዕባ መቓብር ንሓስብ ማለት እዩ። ብዛዕባ በቃ ቀብርና ከይንስእን ገለ መለ ኢልካ ትሓስብ ማለት እዩ። ኖ፣ እዚ ስጋ እዚ ኣምላኽ ይመስገን፣ እዚ መዋቲ ዘይመውት ክለብስ እዩ ይብለና መጽሓፍ ቅዱስ። እዚ ኣባና ሓዲሩ ዘሎ ናይ ትንሳኤ ሓይሊ፣ ኣምላኽ ይመስገን፣ ናይ ክርስቶስ ናይ ትንሳኤ ሓይሊ ኣባና ሓዲሩ ዘሎ እንታይ ዝገብር እዩ? ትራንስፎርም ዝገብር፣ ዝልውጥ፣ ዋላ ነዚ መዋቲ ስጋና ክልውጦ ይብለና። ስለዚ ናይ ዘለኣለም ዝኾነ ስጋ ክንለብስ ኢና፣ ዘይመውት ስጋ ክንለብስ ኢና፣ ናይ ትንሳኤ ስጋ ክንለብስ ኢና። ስለዚ እዚ ሓመድ እዚ ናብ ሓመድ ክምለስ እዩ። ብኸመይ ዓይነት እዩ ናብ ሓመድ ዝምለስ? ኣገባቡ ክፈላለ ይኽእል ይኸውን ካብ ሰብ ናብ ሰብ ማለት እዩ። ግን ብዛዕባ ኣብ ምድሪ ዘሎ ክብረት፣ በቃ ብሰብ ዓይነት ምኽባር ገለ ምጽባይ ግን ኣምላኽ ይመስገን ነቲ ደረጃ ናይ ክርስቶስ ናብራ ክትነብሮ ዝግባእ ኮይኑ ክርስቶስ ናይ ምስዓብ እግዚኣብሔር ዝለክዓልካ ደረጃ ተጉድሎ ኢኻ ማለት። ስለዚ ክብ ከነብሎ ጽቡቕ እዩ ማለት እዩ። ካልእ ኣብኡ እቲ ግብረ ሃዋርያት ምዕራፍ 12 ጥቕሲ 1 ክነግረና ከሎ ሓው ንዮሃንስ ወዲ ዘብዴዎስ ያዕቆብ ዝበሃል ሄሮዶስ ኣምጺኡ ብሴፍ ገይሩ ሰይፍዎ ይብለካ። እንታይ ኣበሳ ተረኺብዎ ተይልና? ዋላ ሓንቲ። ንክርስቶስ ስለ ዝሰዓበ፣ ምስክር ስለ ዝኾነ፣ ኣምላኽ ይመስገን። ኣብ ጽባሕ ንጎይታ እንታይ ስለ ዝገብሩ ዝነበሩ፣ እቶም ሽዑ ዝነበሩ ኣመንቲ እንታይ ድብለና? ኣብ ጸጽባሕ ድማ ኣብ ቤት መቕደስ ሓቢሮም ከየብኮሩ እንታይ ይገብሩ ነበሩ ይብለና? ይእከቡ፣ ይጽልዩ፣ ይመሃሩ ነይሮም ይብለና። ኣባታቶም ድማ ናይ እግዚኣብሔር ሓይሊ፣ ናይ እግዚኣብሔር ጸጋ ይግለጽ ነበረ ይብለና። ብዙሓት ደቀ መዛሙርቲ፣ ብዙሓት ሰዓብቲ ኸዓ ይገብሩ ነይሮም ይብለና። ኣብ ከምዚኣ ዓይነት ዲሰንት ህይወት፣ ኣብ ከምዚ ዓይነት ጥዕምቲ ጽብቕቲ ህይወት ከሎ ጥራይ ሒዙ እቲ ንጉስ እንታይ ክገብሮ ከሎ? ክስይፎ ከሎ። ብዙሓት ብሰማዕትነት ሓሊፎም ኣለዉ ኣብ ክርስትና። ብዕጮም ተረቲዖም ኣይኮኑን። ኣምላኽ ይመስገን። እንታይ ደኣ ብዝበለጸ ኣኽሊል ህይወት ኣምላኽ ይመስገን ተዳልዩሎም ከም ዘሎ እዩ ዝነግረና እሞ ትራጀዲ ኣይኮነን፣ ዘሕዝን ዛንታ ኣይኮነን። ናይ ክብሪ መንገዲ እዩ ንሱ፣ ኣምላኽ ይመስገን። ሃዋርያ ጳውሎስ እኳ ከምኡ እንዳበለ እዩ ዝዛረብ ኣብቲ ፊልጲ ክዛረብ ከሎ ማለት እዩ። እንተ ብስጋ፣ እንተ በቃ፣ እንተ ብህይወት፣ እንተ ብሞት ክርስቶስ ብስጋይ ክኸብር እዩ ይብል ማለት እዩ። ከምኡ እዩ ድሌተይ ይብለና ማለት እዩ፣ ኣምላኽ ይመስገን። ስለዚ ነቲ ኣብ ነንመዓልቲ ክንስዕብ ከለና ሲ፣ ስለምንታይ ነቲ ልዕል ዝበለ ዘቐምጥ ዘለኹ? እቲ ስኬል፣ እቲ መዐቀኒ ምእንቲ ክብ ከነብሎ ኢለ እየ ማለት እዩ። ስለዚ እቲ ካብኡ ንታሕቲ ዝገጥመና ዝተፈላለዩ መከራታት፣ እወ፣ ነፍሲ ወከፍ ንሰብ ዘጋጥሞ ነገር ንዕኡ ልዕሊ ዓቕሙ ክኾኖ እዩ። ግን ናይ እግዚኣብሔር ሓይሊ ኣሎ፣ ልዕሊ ማዕበላት ዘመላልስ ናይ እግዚኣብሔር ዓቕሚ ከም ዘሎ ኸዓ ኣይንዘንግዕ ክብል እደሊ ማለት እዩ፣ ኣምላኽ ይመስገን። ስለዚ ያዕቆብ ሓው ዮሃንስ ኣሰይፎ ብለና። ደሓር እዚ ንኣይሁድ ባህ ከም ዘበሎ ምስ ረኣየ ሄሮዶስ መሊሱ እንታይ ገይሩ ብለና? ንጴጥሮስ ወሲኹ ሓዞ ብለካ። ብጣዕሚ እዩ ዝገርመካ። ንጴጥሮስ ወሲኹ ሓዞ ኣብ ቤት ማእሰርቲ እትይዎ ይብለና። እቲ ዛንታ ናይ መጽሓፍ ቅዱስና እንድሕር ርኢናዮ ምዕራፍ 12፣ ግን ጎይታ ዕላማ ስለ ዝነበሮ ንያዕቆብ ብሰማእትነት ክሓልፍ ፈቒዱ፣ ንጴጥሮስ ግና ንምስክርነት እንደገና ከቑሞ ናብ ኣህዛብ ክልእኾ ስለ ዝደለየ እግዚኣብሔር ካብ ቤት ማእሰርቲ መልኣኽ ልኢኹ ከውፅኦ ከሎ የርእየና ማለት እዩ። ስለዚ ብንሓልፎ ዘበለ ነገር ኩሉ እግዚኣብሔር ይዕዘበና እዩ። ስለዚ ንዕኡ ብዘኽብር መገዲ ብሞት እንተኾይኑ ክንሓልፍ ይፈቅድ። ንዕኡ ዘኽብር መገዲ እንድሕር ኮይኑ ብመከራ ክንሓልፍ እውን ይፈቅድ እዩ። ካብ መከራ ምውፃእ እውን ይኽእል እዩ። ካብ ሞት ምድሓን ናይ እግዚኣብሔር ይብለና መጽሓፍ ቅዱስ። ስለዚ ከምኡ ዝገብር ኣምላኽና እዩ። ግን እንታይ ድብል ኣለኹ? በቲ ንሱ ዝለክዓልና መገዲ ክንከይድ ጥራይ ፍቓደኛታት ንኹን እምበር ኣምላኽ ይመስገን ንሱ ናይ ክብሪ መንገዲ ክመርሓና እዩ። እግዚኣብሔር ይመስገን። እዚ ጴጥሮስ እዚ ነቶም ሰዓብቱ ዳሕራይ ማለት እዩ ክጽሕፍ ከሎ ኣብቲ መልእኽታቱ እንድሕር ርኢናዮ እንታይ ይብለና? የዘኻኽሮም ነይሩ። ዋላ ነቲ ፋሕ ኢሉ ዝነበረ ህዝቢ ብዙሕ መከራ ዝገጥሞ ዝነበረ ንዓና ይመሳሰል እዩ እዚ ታሪኽ እዚ። ንኤርትራውያን ብፍላይ ብጣዕሚ ይመሳሰልና። ማሕበር ክርስቶስ መቸም ኩሉ ሻዕ ናይ ብሓቂ በቲ ኣምላኽ ዝለክዓላ ህይወት ክትመላለስ ከላ መግደራ ኣሎ፣ መከራ የጋጥማ እዩ ማለት እዩ። ግን ብእኡ ድማ ኣምላኽ ይመስገን ብድኻምና ኸዓ ሓይሊ ኣምላኽ ይግለጽ እዩ፣ ብርትዐ ኣምላኽ ይግለጽ እዩ፣ ምድሓን ይግለጽ እዩ። እግዚኣብሔር ይመስገን ክርስቶስ ይስበኽ እዩ። ሕጂ ነቶም ኣብ ሙሉእ ዓለም ፋሕ ኢሎም ዝነበሩ ብመከራ ዝሓልፉ ዝነበሩ የዘኻኽሮም ነይሩ ጴጥሮስ፣ ኣጆኹም እብሎም ነይሩ። በቃ ጽባሕ ብዘይንገር ሓጎስ ክትሕጎሱ ኢኹም እብሎም ነይሩ። ስለዚ ትማሊ ፍቓድ ኣህዛብ ዝገበርኩምሉ በቃ ብትምኒት ስጋ ተመላለስኩም ብንሱ ይኣክል ሕጂ ይብለና። ሕጂ ብሓድሽ ዝኾነ መንገዲ ንፍቓድ ኣምላኽ ንበሩ ኢሉ ይዛረቦም እሞኒ ኣብቲ ምዕራፍ 1 ናይ ካልኣይ ጴጥሮስ ጥቕሲ 12 ሓንቲ ቃል ኣላ ከንብባ ማለት እዩ። እንታይ ይብል? ስለዚ ምንም እኳ እንተፈለጥኩምዎ ኣብቲ ዘለኩም ሓቂ እውን እንተጸናዕኹም ይብል። ኣብቲ ዘለኩም ሓቂ እውን እንታይ እንተገበርኩም እንተጸናዕኹም ነዚ ነገር እዚ ኩሉ ግዜ ከዘክረኩም ሓሳበይ እዩ ይብል። በዚ ምኽንያት ኢና ሕጂ ኸዓ ኣምላኽ ይመስገን ነዘክሮ ዘለና ነቲ ኣካል ክርስቶስ ማለት ነቲ ስጋ ክርስቶስ ነዘክሮ ዘለና። እዚ እኳ እዩ እቲ ንዓና ዝተለክዓልና ናይ ህይወት ስታንዳርድ፣ ናይ ህይወት መለክዒ፣ ናይ ህይወት መጠን ኢልና ንዛረብ ዘለና ማለት እዩ። ስለዚ ከምቲ ጎይታና የሱስ ክርስቶስ ዝገለጸለይ ከዓ ኢሉ እቲ ምቕንጣጥ ድንኳነይ ኢሉ ቀልጢፉ ከም ዝኸውን ስለ ዝፈለጥኩ ይብል። ኣብዚ ድንኳን እዚ ክሳዕ ዘለኹ ብምዝካር ከንቅሓኩም ቅኑዕ ኮይኑ ይረኣየኒ ኣሎ ኢሉ። ግናኸ ድሕሪ ስንብታይ ከዓ ኩሉ ግዜ ነዚ ክዝክርዎ እጽዕር ኣለኹ ኢሉ። ኣምላኽ ይመስገን ስለ ዝጸሓፈልና ንዝክሮ ከማን ኣለና ማለት እዩ። ርኢኻ? ንሳቶም እቲ ዝኸድዎ ዝነበሩ መንገዲ ከምዚ በቃ እንዳስቆርቆሩ ገለ ይኮኑ እንዳሓልፉ ነይሮም፣ እንዳተሸቑረሩ፣ በቃ እንታይ እሞ ክንገብር ኢና ገለ ይኮኑ እንዳበሉ፣ እንዳተሓበኑ፣ ባህ እንዳበሎም፣ በቲ ዝሓልፎ ዝነበሩ ምሰሉና ንዓና እንዳበሉ፣ ኣምላኽ ይመስገን ብጽሑፋቶም ከይተረፈ ንዓና ሕጂ ኣብ ዘመን እዚ ንዘርከብና ኸዓ እንታይ ይገብሩና? የዘክሩና ኣለዉ። ኣምላኽ ይመስገን። ስለዚ ክንዝክሮ ግብኣና። እግዚኣብሔር ይመስገን። ንክርስቶስ ምስዓብ ብጽቡቕ ክትውድእ እንድሕር ኮንካ፣ ኣምላኽ ጽቡቕ ዝብሎ ደኣ እዩ ብጽቡቕ ምውዳእ ዝበሃል እምበር፣ ብናይ ሰብ ወይ ድማ ብናይ ዓለም መለክዒ ኣይኮነን። ስለዚ እቲ መለክዒና ከምቲ ቃል ኣምላኽ ዝብሎ ክኸውን ኣለዎ። ከመይ ይስዕብ ኣለኹ? ኣብ ጸጽባሕ ከመይ እዩ ኣሰዓዕባይ? እንዳበልና ንርእስና ብቃል ኣምላኽ ጌርና ክንፍትሽ ሰናይ እዩ። ኣብ ራእይ ዮሃንስ ምዕራፍ 2 ጎይታና የሱስ ክርስቶስ ንዮሃንስ ምስ ተገለጸሉ፣ ሓንቲ ቃል ኣላ። ንሱ እውን ልክዕ ከምዚኣቶም ማለት እዩ፣ ኣንጢጳስ ዝበሃል ሰብኣይ ብዛዕባኡ ጎይታ መስኪሩሉ። እንታይ ኢሉ? ራእይ ዮሃንስ ምዕራፍ 2 ካብ ጥቕሲ 12፣ ናብ መልኣኽ ማሕበር ጴርጋሞስ እውን እንታይ ግበር ኢልዎ? ጸሓፍ ኢልዎ። ሓር ዮሃንስ ሓራ ኢሉ ይጽሕፍ ኣሎ ማለት እዩ። ስለዚ እቲ ክልተ ዝኣፉ ሰይፊ ዝሓዘ ከምዚ ይብል ኣሎ፣ ኣበይ ከም ትነብር ኢሉ። ርኢኻ? ኣበይ ከም ትነብር ማለት ኣብቲ ናይ ሰይጣን ዙፋን ዘለዎ ምዃኑ እፈልጥ ኣለኹ እሞ፣ ግን እንታይ ኢልዎ? ንስመይ ኣጽኒዕኻ ሒዝካዮ ኣለኻ ኢሉ። በቲ ከቢድ ዝመስል ኩነታት ክንሓልፍ ከለናሲ፣ ነቲ ሓንሳእ ክንስዕቦ ኢልና ዝመረጽና ጎይታ ኩሉ ሻዕ ኣጽኒዕና ክንሕዞ ይድልየና እዩ። ኣምላኽ ይመስገን። ተመስኪሩሎም እዞም ማሕበር እዚኣቶም፣ ኣምላኽ ይመስገን። ከም ማሕበር እዩ ዝጽሕፈሎም ዘሎ ጎይታ። ከም ማሕበር ይጽሕፈሎም ኣሎ ብዮሃንስ ገይሩ። ይነግሮም ኣሎ። በቃ ኣብቲ ዙፋን ሰይጣን ዘሎ ቦታ ኣብኡ ትነብሩ ምህላውኩም ይፈልጥ እየ። ግን ኣብ ከምኡ ከቢድ ኩነታት እኳ ከለኹም ንስመይ እንታይ ገበርኩሞን? ኣምላኽ ይመስገን። ንስመይ ኣይከሓድኩሞን ወይ ከዓ ኣጽኒዕኹም ሒዝኩሞ ኢኹም። ኣብቲ ሰይጣን ዝነብረሉ ንኣንጢጳስ እቲ እሙን ምስክረይ ኣብ ማእከልኩም ብዝቐተሎ መዓልታት እኳ ንስመይ ኣይከሓድካዮን ይብል። ኣምላኽ ይመስገን። ራእይ ናይ ዓለም ነገር ኩሉ ግዜ ብፍላይ ነቲ ሓቀኛ ናይ ክርስቶስ ምስዓብ ህይወት እናተጻረረ እዩ ዝኸይድ። ናይ ዓለም ሲስተም ንዓና ኣፕሩቭ ክገብረልና ንጽበ ሰባት ኣይኮናን። ኣምላኽ ይመስገን። ንዓና ሲ ከመጻድቐልና እንታይ ይበሃል? ከጽድቐልና ኣይንጽበን ኢና ማለት እዩ። ኣምላኽ እዩ ዘጽድቕ፣ እቲ ዝኹንን ከ መን ይብለና መጽሓፍ ቅዱስ? እግዚኣብሔር ዝመደበልና መንገዲ ንዑ ኢና ንስዕብ ማለት። ስለዚ ተጻርሮ ዋላ እንተጋጠመ ነቲ ሓንሳእ ክንስዕቦ ዝወሰንና ጎይታ እንታይ ክንገብር ማለት እዩ? ኣምላኽ ይመስገን። ንዕኡ ከይከሓድና ንስሙ ኣጽኒዕና ብምሓዝ ክንስዕብ ከም ዘለና ይነግረና። ስለዚ ብዙሓት ኣብነታት እዮም ዘለውና ማለት እዩ። ካብ ዝተበጊሱ ዕብራውያን 12 ጥቕሲ 1 ጀሚሩ እንታይ ይብለና ማለት እዩ? ምእንቲ እዚ ድማ ይብለና ማለት እዩ። ኣምላኽ ይመስገን። ምእንቲ እዚ ድማ ብኽንደዚ ዝኣክል ደበና ምስክር ተኸቢብና ከለና፣ ብዙሓት ጀጋኑ ናይ እምነት ምስ ዘርዘረ እዩ ናብዚ መጺኡ ዘሎ። ኣባታቶም ክኸይድ ሕጂ ግዜ የብለይን። ግን ብዙሓት ናይ እምነት ጀጋኑ ኣሚኖም፣ ከምቲ ቀዳይ ንብሎ ዝነበርና በዓል ኣብርሃም ብእምነት ንኣምላኽ ዝሰዓቡ፣ ሓዲጎም ዝወጹ፣ በዓል ሙሴ፣ ኩሎም ኣብኡ ዘርዚርና ኣሎ። ብዙሓት ናይ እምነት ጀጋኑ፣ በዓል ዳንኤል፣ በዓል ሳምሶን፣ ብዙሓት ዘርዚሩ፣ በዓል ጊዶን። ሕጂ እንታይ ይብለና? ክንድዚ ዝኣክል ደበና ምስክር ኣሎ። ኣለዉ፣ ንክርስትና ነቢሮሞ፣ ንጎይታ ኣኽቢሮሞ ዝሓለፉ መሊኦም ኣለዉ። ኣምላኽ ይመስገን። ክርስትና ዝጅመር ህይወት ጥራሕ ዘይኮነስ፣ እንደገና ኸዓ ብዓወት ዝዛዘም ህይወት ምዃኑ ተረጋጊጽልና እዩ። ኣብ ታሪኽ ተሰኒድና ኣሎ፣ ኣብ ኢድና ኣሎና። ኣምላኽ ይመስገን። ንዑ ክነንብብ ከለና ሓይሊ ይኾነልና። እግዚኣብሔር ይመስገን። ክንጭክን፣ ክንብርትዕ፣ ንጎይታ ብዘኽብር መገዲ ክንነብር፣ ኣሰዓዕባና እንደገና ክነጠቀው፣ ክነጸብቕ ይገብረና ማለት እዩ። ኣምላኽ ይመስገን። ስለዚ ብኽንድዚ ዝኣክል ደበና ምስክር ተኸቢብና ከሎና፣ ንኹሉ ዝኸብደናን ነቲ ዝጠብቀናን ሓጢኣት ነርሕቕ። ሓደ ካብቲ ንኣምላኽ ንኸይትስዕብ ዘሰናኽለካ ሓጢኣት ዝበሃል ነገር እዩ። ኣብዚ ዓለም እዚኣ ሓጢኣት ኣሎ፣ ኣብ ዙርያና ኣሎ። ኣምላኽ ይመስገን ሓጢኣት። ግን እንታይ ንገብር ኢና? ኣምላኽ ይመስገን ልዕሊ ሓጢኣት ዘመላልስ ናይ እግዚኣብሔር ጸጋ ግን ኣሎ። ንሕና ኣምላኽ ይመስገን ትሕቲ ጸጋ እምበር ትሕቲ ሕጊ ስለ ዘይኮንና ንመላለስ፣ ሓጢኣት ኣይገብረናን እዩ፣ ኣይመልከናን እዩ። እቲ ኣባና ዘሎ ናይ እግዚኣብሔር ዘርኢ ተቐቢልናዮ ዘለና ድማ ኣምላኽ ይመስገን ሓጢኣት ክገብር ዘይኮነሉ ዘርኢ እዩ፣ ዘየኽእለና፣ ዘይሰማማዕ። ብስጋና እንተተፈቲንና፣ እንተተሓቢና ናብ ሓጢኣት ገጽና ክንከይድ ከለና ኖ ኢሉ እንታይ ዝገብረና ማለት እዩ? ኣምላኽ ይመስገን ዘእዊ፣ ኖ ኢሉ ዝግዝተና፣ ጠጠው ከብለና ዝጽዕር፣ እንተተኣዚዝናዮ ዝድግፈና፣ ኣምላኽ ይመስገን ኣብቲ ናይ ቅድስና ናይ ጽድቂ ህይወት ዘመላልሰና ኣለና። ስለዚ ነቲ ዝጠብቀና ሓጢኣት፣ ዝኸብደና ሓጢኣት እንታይ ንግበር? ነርሕቕ። ሽዑ ኸ በቲ ተሓንጺጽልና ዘሎ መቀዳደሚ ኸ እንታይ ንግበር ይብለና? ኣምላኽ ይመስገን ብትዕግስቲ ንጉየ ይብለና። ኣምላኽ ይመስገን ለካ ክርስትና ጉያ እዩ። ግን እንታይ ዝሓትት ጉያ እዩ? ትዕግስቲ ዝሓትት ጉያ እዩ። ጎየይቲ ብትዕግስቲ እዮም ዝጎዩ። ብፍላይ እኳ እዞም ናይ ነዊሕ ርሕቀት ዝጎዩ እንድሕር ርኢናዮም ብዘይ ትዕግስቲ ከምዚ ናይ 100 ሜትሮ ብሓንሳብ ትኩስ ኣቢሎም ኣይኮኑን ዝጎዩ ማለት እዩ። ዓቂቦም ሓይሎም እንዳዓቀቡ ግን ኣምላኽ መስገን ነቲ ጉያ ክዛዝሞ ዘኽእሎም ዓይነት ኣጓይያ ናይ ትዕግስቲ ጉያ ከም ዝኽተሉ ንርኢ። ኣብነት የቐምጠልና ኣብኡ ሽዑ። እቲ ዝዓበየ ሞዴልና፣ እቲ ዝዓበየ ኣብነትና፣ ዝዓበየ ምሳሌና ኣብኡ የቐምጠልና። ኣብ ጥቕሲ 2 ናብቲ ሕፍረት ንዒቑ ይብለና ማለት እዩ። ስለቲ ኣብ ቅድሚኡ ዘሎ ሓጎስ ኢሉ እንታይ ዝገበረ ይብለና? መስቀል እተዓገሰ፣ ኣብ የማን ኣምላኽ እውን እተቐመጠ፣ ጀማርን ደምዳምን እምነትና ክርስቶስ የሱስ እንታይ ንግበር ይብለና? ንጠምት ይብለና ኣምላኽ። ስለዚ ኣዒንትና ኣብቲ ናትና ናይ ምድሓን ዋጋ ክፍል ከሎ ኣብ መስቀል እንታይ ዝገበረ? መስቀል ዝተዓገሰ፣ ጸርፊ ዝተዓገሰ። ኣብ መስቀል ክስቀል ከሎ ይጸርፍዎ ነይሮም፣ ጡፍ ይብልሉ ነይሮም፣ ዘይግብኦ ነገር ይብልዎ ነይሮም፣ ብዘይ ዋዕሎ ክስዎ ነይሮም። ነዚ ኩሉ እንታይ ገይርዎ? ኣምላኽ መስገን ኣፉ ክኸፍት ኣይመረጸን። ነገር ነቲ ብጽድቂ ዝፈርድ ኣቦኡ ኣሕሊፉ ብምሃብ ነቲ ክገብሮ ዘሎ ናይ ምድሓንና ዕዮ ክፍጽሞ ከሎ ኣምላኽ መስገን ልዕሊ ልክዕ ተዋሪዱ እዩ። ሓጢኣት ንዓና ከምኡ ከዋርደና ይግባእ ነይሩ። ንውርደትና ክወስድ ጎይታ መስቀል ተዓጊሱ። ንዓኡ ኢና ንጥምት። ኣምላኽ መስገን ንዓኡ ኢና ንጥምት። እሱ እዩ ቀዳማይ ምሳሌና ማለት እዩ። ኣምላኽ መስገን። ስለዚ ምእንቲ ከይትደኽሙን ነብሳትኩም ድማ ከይሕለላን እንታይ ግበሩ ብለና? ነቲ ካብ ሓጥኣን ኣብ ርእሱ ክሳዕ ክንድዚ ዝኣክል ምጽራር እተዓገሰ ዘክሩ ብለና። ንክርስቶስ ንዘክሮ። ደበና ምስክር ኣሎ። ኣምላኽ መስገን ዝዕዘቡና ኣለዉ። ኣምላኽ መስገን ጉያና ብዓወት ክንዛዝም ኢና። ኣምላኽ መስገን በቃ ኣብዚ በቃ ክትግምቶ ዘይትኽእል እዋን ውሽጢ ኢና ዘለና። ሕጂ ጽባሕ እንታይ ይኸውን ኣይንፈልጥን ኢና። ዓለም ሓንሳእ ከም ትብል ሓንሳእ ከም ትብል ገለገለ፣ ግን ንሕና ኣምላኽ መስገን ብኣምላኽ ግን እሙን ኣለና። ኣምላኽ መስገን ዘጀመረና ኣምላኽ ከወድኣና እሙን እዩ። ስለዚ በዚ ነገር እዚ ልብና እንታይ ክገብር? ክጸንዕ እየ ዝዛረብ ዘለኹ ማለት እዩ። ኣምላኽ መስገን ሮማውያን 13 ጥቕሲ 7 ነቶም ቃል ኣምላኽ ዝነገሩኹም መራሕትኹም ዘክርዎም ይብለና። ኣብነታውያን ዝኾንና መራሕትና ኣብ ዙርያና ዘለዉ ዝምህሩና ቃል ኣምላኽ ንዓታቶም እንታይ ግበሩ? ዘክርዎም። ነቶም ሽዑ ዝነበሩ ሰባት ተጻሒፍሎም፣ ንሕና ካብ ዘመንና ኸኣ ኣለውና ዝምህሩና ሰባት፣ በቲ ልክዕ መገዲ ገይሮም ዝኸዱ፣ በቃ ኣርኣያ ዝኾኑና፣ ምሳሌ ዝኾኑና ኣለዉ። ኣምላኽ ይመስገን። ስለዚ ዘክርዎም ይብሎም። መወዳእታ ንብረቶም እናተቃወመትኩም ይብል ሽዑ። ኣሰር እምነቶም እንታይ ግበሩ? ሰዓቡ። የሱስ ክርስቶስ ትማልን ሎምን ንዘለኣለም ንሱ ይብለና። ስለዚ ኸኣ ሎሚ እውን ኣለዉ ድብል ዘለኹ ማለት እዩ። ሽዑ እንድሕር ናይ ብሓቂ ንኣምላኽ ዘኽብሩ፣ ቃል ኣምላኽ እናመሃሩ፣ ኣብነታውያን ኮይኖም ዝመርሑ መራሕቲ ነይሮም ኮይኖም፣ ኣሰር ኣሰር እምነቶምን ኣሰር ኣሰር ናብርኦምን ክቋመቶም ዝግብኦም እንድሕር ነይሮም ኮይኖም፣ ሕጂ እውን ከምኡ ኣለዉ። ኣምላኽ ይመስገን። እቲ ሽዑ ኣባታቶም ንሱ ዝሰርሕ ዝነበረ ጎይታ የሱስ ክርስቶስ ሎምን ንሱ እዩ፣ ኣይተለወጠን፣ ንዘለኣለምን ንሱ እዩ፣ ጽባሕ እውን ኣይልወጥን እዩ። ኣምላኽ ይመስገን። ስለዚ ከመይ ኢና ንስዕብ ዘለና? ኣብ ጸጽባሕ ኣሰዓዕባና ከመይ ዘሎ? ነቲ መለክዒ ዓቂብናዮ ዶ ንህሉ ወይስ ነውርዶ ንህሉ ንኸውን? ረሲዕናዮ ዶ ንጸንሕ ንኸውን ወይስ ኩሉ ሻዕ ነዚ እንዳሓሰብና ኣብቲ ናትና ርእስና ክዕልም ከሎ ክምድብ ከሎ እዚ ነቲ ዝለዓለ ናይ ክርስትና ህይወት ጎይታ ዝኸብረሉ፣ ብጎይታ ንነኣደሉ፣ ኣምላኽ ይመስገን፣ ንፍቓድ ኣምላኽ ንነብረሉ፣ ንገብረሉ፣ ንስለ ጎይታ ክንብል መከራ ንዕገሰሉ፣ ንስለ ጎይታ ክንብል ፍቓድና ንድርብየሉ ኣካይዳ ዶ ንኸይድ ኣለና? ርእስና ንፈትሽ ሰናይ እዩ ማለት እዩ። ኣምላኽ ይመስገን። ናይ ሃዋርያ ጳውሎስ ቅዲ ህይወት እንድሕር ሓፈሻዊ ርኢናዮ፣ ሃዋርያ ጳውሎስ ሓደ ግዜ ነቶም ኣብ ኤፌሶን ዝነበሩ ሽማግለታት ጸዊዑ ሓንቲ ቦታ እዚ ተዛሪብዎም። ኣብ ግብረ ሃዋርያት ምዕራፍ 20 ኣለና ዛንታ፣ ሕጂ ኩሉ ከይደ ከንብቦ ኣይክእልን እየ፣ ግን ሓደ ሓደ ሓሳባት ካብኡ ክጠቅስ ማለት እዩ። ኣብኡ እንታይ ይብለና ሃዋርያ ጳውሎስ? መዓልትን ለይትን ካብታ ናብ ኤስያ ዝኣትኹላ መዓልቲ ይብል። መጀመርታ ናባታቶም ምስ መጸ ኣትሒዙ እቲ ዝነበሮ ምምልላስ ይጽሕፈሎም ማለት እዩ። መዓልትን ለይትን ከየብኮርኩ እንታይ ከም ዝገበርኩ ይብል። በቃ ዝጠቅም ዘበለ ኣብ ቤት፣ ኣብ ማሕበር፣ በቃ ኣብ ጉባኤ እንታይ እናገበርኩ እናመሃርኩ፣ ብብዙሕ ኣብነታዊ ዝኾነ ህይወት እሞ ድማ ምስ ተጻረርኹም እሞ ድማ ካብ ኣይሁድ ዝበጽሓኒ ዝነበረ ኩሉ ዓይነት ፈተና እንዳበለ ይነግር ማለት እዩ። መከራ፣ ስደት፣ ውዲት፣ ምስዚ ኩሉ ተጋፊጡ፣ ምስዚ ኩሉ ተቓሊሱ እንታይ ከም ዝገበረ ማለት እዩ። ኣምላኽ ይመስገን ጽቡቕ ከም ዘገልገለ እሞ ሕጂ ነቶም ሓደራ ሂብዎም ዝኸይድ ዘሎ ንኣሽቱ ጢሞቴዎሳት ማለት እዩ። ንኣሽቱ ናቱ ኤጲስቆጶሳት ተባሂሎም ተሸሚዮም ዘለዉ ሕጂ ንዓታቶም ሕጂ ሓደራ ይህቦም ማለት እዩ። ከምታ ኣነ ገይረ ዘገልገልክዎ ጌርኩም እንታይ ክትገብሩ? ከተገልግሉ። ከምኡ ጌርኩም ንህዝቢ ኣምላኽ ክትጓስይዎ፣ ነታ ማሕበር ኣምላኽ፣ ነታ ብደሙ ዘጥረያ ማሕበር እንታይ ክትገብሩ? ኣምላኽ ይመስገን ክትጓስይዋ። ክትጓስይዋ ይብሎም ኣምላኽ ይመስገን። ስለዚ ከምኡ ገይረ እንታይ ገይረልኩም እየ? ኣርኣያ ሂበኩም እየ። ጳውሎስ ነዚ ክገብር ከለኹ ኢሉ ህይወተይ ኣብ ናተይ ኣዒንቲ ከም ክብርቲ ገይረ ኣይኮንኩን ዝሪኣ ነይሩ ኢሉ። ኣምላኽ ይመስገን። ብጎይታ ክቡር እዩ፣ ክቡር ዋጋ ዝተኸፍለሉ ሰብ እዩ። ኣምላኽ ይመስገን። ግን እንታይ እብለና ማለት እዩ? ነታ ጎይታ ዝሃቦ ጉያ፣ ጉያይን ብጎይታና የሱስ ክርስቶስ ዝተቐበልኳ መልእኽተይን ክፍጽም ወንጌል ጸጋ ኣምላኽ እናመስከርኩ ህይወተይ እውን ብኣይሲ ከም ክብርቲ ገይረ ኣይሪኣን እየ ይብል ማለት እዩ። ኣምላኽ ይመስገን። ነቲ ተሓንፂፅልና ዘሎ መገዲ፣ ነቲ ተዋሂብና ዘሎ መልእኽቲ፣ ነቲ ተዋሂብና ዘሎ ሓላፍነታዊ ዝኾነ ናይ ምንባር ህይወት ብኣና ንዑ ክንነብሮ ከለና ጎይታ ዝኸብረሉ፣ ጎይታ ዝግለጸሉ፣ ኣምላኽ ዝግለጸሉ፣ ምድሓን ዝግለጸሉ ህይወት ንዕኡ ክነንጸባርቕ ከለና ኣምላኽ ይመስገን እቲ ንሕና ንሓልፎ ነገር ምስኡ ተራእዩሲ እቲ ናትና ነገር ኣይኮነን ክበልጽ ዝግብኦ፣ እቲ ናይ እግዚኣብሔር ነገር እዩ ክበልጽ ዝግብኦ። ስለዚ በዚ ከምዚ ናይ ጳውሎስ ዓይነት ኣተሓሳስባ ክህልወና ግብኦ። ህይወተይ ከም ክብርቲ ገይረ ኣይሪኣን እየ። ነየና ደኣ ክቡር ገይሩ ይሪኦ? ነቲ ጎይታ ዝሃቦ መልእኽቲ ከብጽሖ ኢሉ ዝጎየሉ ዝነበረ፣ ለይትን መዓልትን ዝጽዕረሉ ዝነበረ መልእኽቲ ንዑ ኣኽቢሩ ዝሪኦ ነይሩ። ኩሉ ምኽሪ ኣምላኽ ገለጽክልኩም፣ ዘትረፍኩልኩም ነገር የብለይን እንዳበለ ይዛረቦ እንከሎ ኣብኡ የርእየና ማለት እዩ። ኣምላኽ ይመስገን። ግን ብኣንጻሩ ካልእ ዓይነት ኣብነት ዝህቡ፣ ንደቀ መዛሙርቲ ናብ ዘይከውን ነገር ዝመርሑ ካልኦት ተዃሊልዎም ማለት እዩ። ከምኡ ከም ዘጋጥሙ ከዓ ነጊርዎም። ስለዚ ካብ ከምኦም ዓይነት ነገር እንታይ ግበሩ? ተሓለዉ ኢሉ። ንዓና እውን ብጣዕሚ የድልየና እዩ እዚ ነገር እዚ ማለት እዩ። ክንጥንቀቕ ይግባኣና ንሕና እውን ማለት እዩ። ስለዚ ንደቀ መዛሙርቲ ናብ ካልእ ነገር ክወስዱ ናይ ርእሶም ነገር ዝሰብኩ ኣይሰኣኑን እዮም ሎሚ እውን ማለት እዩ። ንሕና ግና ኣምላኽ ይመስገን ነቶም ሕጂ ናትና ምስክር፣ ናትና ምሳሌ ተባሂሎም ኣብ መጽሓፍ ቅዱስ ኣቐሚጦምልና ዘለዉ ግና ንዕኦም እንታይ ሽሙ ክንገብር። ስለዚ ደድሕሪ መን ትስዕብ ክትፈልጥን ደድሕሪ መን ኣይትስዕብን ከዓ ክንፈልጥን ከዓ ይድለየና እዩ ማለት እዩ። ኣምላኽ ይመስገን። እዚ እንድሕር ደይ ንገብር ተኾይና በቃ ጥዑይ ንስዕብ ዘለና መሲልና ክንጋገ እውን ተኽእሎታት ኣሎ ማለት እዩ። ስለዚ ንክርስቶስ ኣብ ህይወቶም ማግኒፋይ ዝገብርዎ፣ ንክርስቶስ ኣብ ህይወቶም ዝገልጽዎ፣ ከም በዓል ጳውሎስ ማለት እዩ፣ ኣብዚ ኣብነት ተቐሚጥልና ዘሎ ንክርስቶስ በቃ ነቲ ኣርኣያቲ ዝኽተሉ መራሕትናን መምሃራንናን ኣገልገልትናን ንዓታቶም ክንክተል፣ ንዓታቶም ፍለጥዎም ይብለና መጽሓፍ ቅዱስ። ንዓታቶም ኣኽብርዎም ይብለና። ነቶም ብቃል ኣምላኽ ዝጽዕሩልኩም ብዙሕ ክብሪ ይግብኦም እዩ ይብለና ኣምላኽ ይመስገን። ስለዚ ነቶም ከም ቃል ኣምላኽ ክንነብር ዝመኽሩና፣ ዝምዕዱና፣ ዝምህሩና፣ ኣርኣያ ዝኾኑና፣ እናገበሩ ዝምህሩና መራሕትና ንዓታቶም እንታይ ክንገብሮም? ክንክተሎም። ግን መጀመርያኦም ኣይፍለጥ፣ መወዲኦም ኣይፍለጥ፣ ደይ ንፈልጦም ከኣ ንስ ኢልና ብማዕዶ ክንክተሎም ኢልና ከኣ እንተዘይተጓየና ጽቡቕ እዩ ማለት እዩ። ንእግረ መገደይ ሓደ ሓደ ግዜ ከምኡ ንገብር ኢና ማለት እዩ። በቃ ኣይንፈልጦም ኢና እኮ፣ ህይወቶም ኣይንፈልጦም፣ ከመይ እዮም ኣይንፈልጦም፣ ገለመለ በቃ ክስተይ ንዓይ ሞዴል እየ ገለመለ ንብል። ዋ፣ ንስኻ ክፈልጠካ ዶ፣ ንስኻ ክትፈልጦ ግባኣካ እዩ ማለት እዩ። ብቐረባ ህይወቱ ትፈልጦ፣ ኣምላኽ ይመስገን ናብርኡ ትፈልጦ፣ መርገጺታቱ፣ መትከላቱ፣ ናብቲ ናይ ጎይታ ነገር ዘለዎ ከመይ ምዃኑ ትፈልጦ፣ ንዕኡ ከም መርኣያ ጌርካ እንተወሰድካዮ ዓዲ ከእትወካ ይኽእል እዩ እሱ ማለት እዩ። ተዘይኮነ ግን ኣምላኽ ይመስገን። ስለዚ ዝወድኡ ኣለዉ ናብዚ፣ ኣምላኽ ይመስገን። እንታይ ዝገበሩ ኣለዉ ናብዚ? ዝወድኡ፣ ጎዮም ዝወድኡ ኣለዉ። በዓል ጳውሎስ፣ ኣምላኽ ይመስገን። ጎዮም ዝወድኡ። ኣብ ዙርያና እውን ብዙሓት ኣብነታዊ መራሕቲ ኣለዉና። ስለዚ ኣምላኽ ይመስገን፣ እቲ ቀንዲ ነቲ ናይ ህይወት ነገር እንዳረኣና ንዕኡ ክንስዕብ ከለና ኣምላኽ ይመስገን ምሳሌ። ከምቲ ዓንተይ ክንጅምር ከለና ዝበልና፣ ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ ኢሉ ጳውሎስ። ብጣዕሚ ደስ ዝብለካ ሰብ እዩ። ከምቲ ኣነ ንመን ዝመስሎ ዘለኹ? ንክርስቶስ ዝመስሎ ዘለኹ። ንስኻትኩም ከኣ ንዓይ እንታይ ግበሩ ኢሉ? ምሰሉ ኢሉ ኣምላኽ ይመስገን። ስለዚ ከም በዓል ጳውሎስ እናመሰልና ክንከይድ የድልየና ማለት እዩ። ሃዋርያ ጳውሎስ ሓደ፣ ሕጂ ኣብዚ ብዙሓት ሽማግለታት እዩ ዝዛረቦም ጸኒሑ ኣብቲ ግብረ ሃዋርያት ምዕራፍ 20፣ ሽዑ ኸኣ ናይ ስንብታ እኸይድ እዩ ነይሩ። ገርመካ እዩ ይብሎም ነይሩ። ድሕሪ ሕጂ ገጸይ ኣይትርእዩን ኢኹም ኢልዎም። ብጣዕሚ ተደፋኒቖም ኣለና። መጽሓፍ ቅዱስ ዓብዪ ፍቕሪ እውን ስለ ዝነበሮ ኣብ ማእከሎም፣ ጳውሎስ ከምኡ ምስ በሎም፣ በቃ ብክሳዱ ሓኒቖም፣ ስዒሞሞ፣ በኽዮም ይብለና፣ ሓቢሮም፣ ተንበርኪኾም እንዳጸለዩ በኽዮም ይብለና። ስለቲ እኳ ደኣ፣ ስለቲ ከምኡ ዝበሎም ቃል፣ ስለቲ ድሕር ደጊም ገጸይ ኣይትርእዩን ኢኹም ዝበሎም ቃል፣ ብጣዕሚ እንታይ ከም ዝኾኑ ማለት እዩ፣ ውሽጦም ከም ዝተተንከፈ፣ ከምዚ ዓይነት ፍቕሪ ኣብ ውሽጦም ከስርጽ ዝኸኣለ ሰብ ነይሩ። ኣምላኽ ይመስገን። ከነገልግል ከለና ሲ፣ ኣምላኽ ይመስገን፣ ናብቲ ነገልግሎ ህዝቢ ፍቕሪ ድማ እነስርጽ ነገር፣ ነስርጽ ሰባት ክንከውን ኣምላኽ ይመስገን። ምኽንያቱ ንሓቂ ብፍቕሪ ጌርና እነገልግል ሰባት ክንከውን ኢና ተጸዊዕና። ጎይታና የሱስ ክርስቶስ ንዓለም ብፍቕሪ ስዒርዋ፣ ካልእ ኣጽዋር ኣይተጠቐመን። ኣይፈከረን፣ ከምዚ ገበረን፣ በቲ ዝነበሮ መለኮታዊ ሓይሊ እውን ተኣምራትን ትምህርትን እንዳገበረ ገለን ዓለም ከንበርክኻ ኣይፈተነን። ንሱ እንታይ እዩ? ብፍቕሪ ስዒሩ ኣምላኽ ይመስገን። ስለዚ ንሕና እውን እቲ ንዓና ተዋሂብና ዘሎ መንገዲ ናይ ፍቕሪ መንገዲ እዩ። ስለዚ ከምዚ ዓይነት ኢምፓክት፣ ከምዚ ዓይነት ጽልዋ ኣብቶም ንዕኡ ክመስልዎ ኢሉ ብኣርኣያነት፣ ብምሳሌነት ኣብ ቅድሚኦም ዝተመላለሶ ኤጲስቆጶሳትን ሽማግለታትን እዚ ዓይነት ሓወልቲ፣ እዚ ዓይነት እንታይ ድበሃል ኣብ ህይወቶም ክገድፍ ከሎ የርእየና። ግን ብፍሉይ ግን ሓደ ሰብ ኣሎ። ጳውሎስ ብጣዕሚ ብዙሕ ነገር ኣብ ህይወቱ ክሳይ ዝገበረሉ ሰብ ማለት እዩ። በቃ ንዕኡ ክመስል ኢሉ ከኣ ዝቐረጾ፣ በቃ ንክርስቶስ እንታይ ክገብር ማለት ክሳዕ መወዳእታ ክስዕብ ኢሉ ንብዙሓት ሰዓብቱ እንታይ ክገብር ክምህርን ክመርሕን ክጓስን ኢሉ ዝሕብሕቦ ዝነበረ፣ ዝንከባኸቦ ዝነበረ፣ ዘሰልጥኖ ዝነበረ ሰብ ግን ነይሩ፣ ጢሞቴዎስ ዝበሃል ማለት እዩ። ኩላትና ከም ንፈልጦ ማለት እዩ። ኣብ ካልኣይ ጢሞቴዎስ ምዕራፍ 3 እንታይ ድብል ቃል ኣሎ? ካብ ጥቕሲ 10 ንጢሞቴዎስ ክዛረብ ከሎ ጳውሎስ ካልኦት ዝርዝር፣ ካልኦት ማለት ኣንጻር እዚ ክንዛረቦ ዝጸናሕና ንክርስቶስ ዘይመስል ህይወት፣ ወረ ውፅእ ዝበሉ እዮም። ገሊኣቶምሲ በቃ እናሰሓቱን እናኣስሓቱን ዝኸዱ፣ ካብኡ ሓሊፎም ኣየስልጡን እዮም ዝብሎም፣ ከምኦም ዓይነት ሰባት ዘርዚሩ፣ ካብኦም ግን ክጥንቀቕ ከም ዝግብኦ ክዛረቦ ምስ ደለየ፣ ካብ ጥቕሲ 10 ካልኣይ ጢሞቴዎስ ምዕራፍ 3 እንታይ ትብል ቃል ይጅምር? ንስኻ ግና ብሎ። ሪኻ? ነቶም ካልኦት ናቶም ክዛረብ ጸኒሑ፣ ንዑ ግና ፍልይ ኣቢሉ፣ ንስኻ ግና ይብሎ፣ ንትምህርተይ ይብሎ፣ ንንብረተይ፣ ንፍቓደይ፣ ንእምነተይ፣ ንዓቕለይ፣ ንፍቕረይ፣ ንትዕግስተይ ኣጸቢቕካ ሰዓብካ። ኣጸቢቕና ከነስተብህለሎም ዝግባኣና ነገራት እዮም ኣብዚ ዘርዚሮም ዘለዉ። መጀመርታ ንትምህርቲ፣ ሰብ ከምቲ ትምህርቱ እዩ ዝኸውን። መጽሓፍ ቅዱስ ሰብ ከምቲ ዝሓስቦ ከምኡ እዩ ዝኸውን ስለ ዝብለና ማለት እዩ። ትምህርትና ንኣነባብራና ይወልዶ ማለት እዩ። ኣነባብራና መግለጺ ባህርያትና፣ ንባህርያትና እውን ንሱ እዩ ዝቐርጾ እቲ ትምህርትና። ስለዚ ንትምህርተይ ኢሉ ጳውሎስ፣ ጳውሎስ ትምህርቱ፣ ናይ ጳውሎስ ትምህርቲ እዩ እንድሕር ኢልና ብቕልል ዝበለ መገዲ ኣብ ምዕራፍ 3 ኤፌሶን፣ ንሰብ ኤፌሶን ክጽሕፈሎም ከሎ ርኢና ኣለና። በቃ እቲ ናይ ክርስቶስ ምግላጽ፣ እቲ ብዛዕባ ናይ ክርስቶስ መለኮትነት ፍልጠት ተዋሂብዎ ዘሎ ምግላጽ፣ ብምግላጽ ከም ተዋህቦ፣ ብራእይ ከም ተዋህቦ እሞ ምስ ኣንበብዎ ደቂ ሰባት ከዓ ክርድእዎ ከም ዝኽእሉ ጽሒፉሎም ኣለዎ። ስለዚ ካብ ሰብ ኣይተማሃርክዎን እንዳበለ ነቲ ቅዲ ትምህርቲ እውን ነግረና እዩ ማለት። ስለዚ ካብ ጎይታ ዝተቐበሎ ትምህርቲ፣ ካብቶም ቅድሚኡ ዝነበሩ ሃዋርያት እውን ዝተማሃሮ ኣሎ፣ ካብ ጽሑፋት እውን ዝተማሃሮ ኣሎ። ግን ካብ ክርስቶስ ከዓኒ ብፍላይ ነቲ ሓድሽ ኪዳን፣ ነቲ መልእኽታት ብፍላይ ክጽሕፍ ከሎ ካብ ጎይታ ብፍሉይ ዝተቐበሎ ትምህርታት ነይሩ። ሕጂ ተጻሒፍና ኣሎ ንዓና፣ ሕጂ መጽሓፍ እዩ ንዓና እሱ። ስለዚ ናይ ጳውሎስ ትምህርቱ፣ ነቲ ትምህርቱ ከዓ እንታይ ዝገብር ዝነበረ ሰብ ዝነብር ዝነበረ፣ ዋላ ፈሪሳዊ ከሎ እኮ ጳውሎስ መንቅብ ዘይብሉ ምንባሩ ኣብ ምዕራፍ 23 ግብረ ሃዋርያት ኣብ ቅድሚ ሓደ ንጉስ ክዛረብ ከሎ ከምኡ ኢሉ ኣሎ ማለት እዩ። ኣምላኽ ይመስገን። ስለዚ ንትምህርቱ ይኽተሎ ወይ ድማ ንትምህርቱ ንክኽተሎ ንጢሞቴዎስ እንታይ ይገብሮ ነይሩ ማለት ይምህሮ ነይሩ። ነቲ ዝምህሮ ከዓ ብግብሪ የርእዮ ነይሩ። ጳውሎስ መቸም ህይወቱ ዝዛረብ ሰብ እዩ፣ ከምዚ ክንብሎ ዝጸናሕና። ስለዚ ንጢሞቴዎስ እንታይ ይብሎ ኣሎ? ይምስክረሉ ኣሎ። ጢሞቴዎስ ንስኻ ግን ኢሉ ካብ ካልኦት ሲንግል ኣውት ገይሩ ከውፅኦ ከሎ የርእየና። ካብ ካልኦት ፍልይ ኣቢሉ ከውፅኦ ከሎ የርእየና። ንስኻ ግን ኢልዎ ንትምህርተይ፣ ንንብረተይ፣ ንኣነባብራይ፣ ንቅዲ ህይወተይ፣ ናተይ ላይፍ ስታይል፣ ንፍቓደይ። እሞ ጢሞቴዎስ ንናይ ጳውሎስ ሰብ፣ ንናይ ሰብ ፍቓድ ስዕብ ነይሩ ማለት እዩ? ኖ፣ ኖ፣ ኣይኮነን። ጳውሎስ ንባዕሉ፣ ጳውሎስ ባርያ ክርስቶስ የሱስ ክብል ከሎ ፍቓዱ ንጎይታ ዝሃበ ሰብ እዩ። ስለዚ ጳውሎስ ብዛዕባ ናይ ጎይታ እዩ ዝሓስብ። በቃ ንናይ ኣምላኽ ሓሳብ ፈጺሙ ኩሉ ነገሩ ዝተዋህበ ኣገልጋሊ ባርያ ኣምላኽ ምንባሩ ኣብቲ ጽሑፋቱ ስለ ንረኽቦ ንጳውሎስ፣ ንጢሞቴዎስ ብሎ ንፍቓደይ፣ ንእምነተይ፣ ንዓቕለይ፣ ንፍቕረይ፣ ንትዕግስተይ እንታይ ጌርካ? ኩሉ ስዒብካ። ጳውሎስ ንጅግንነተይ፣ በቃ ነቲ ሓያል ጎኒ ገለ መለ ጥራሕ ኣይኮነን፣ ንትዕግስተይ ከዓ ብሎ፣ ንፍቕረይ ከዓ ስዒብካ ኢኻ ይብሎ። ኣምላኽ ይመስገን። ኩለንተናዊ እዩ ኣምላኽ ይመስገን። እቲ ህይወትና ከንጸባርቕ ዝግብኦ ንዓቕለይ ይብሎ። ምሻሎ ክርስቶስ ከምቲ ዓንቱ ኢሎ ዝነበርና ብትዕግስቲ እዩ ሓሊፍዎ። ነቲ ናይ መስቀል ዕዮ ክዓዮ ከሎ፣ ክፍጽሞ ከሎ፣ ነቲ ዋጋ ከፍለልና ከሎ ብትዕግስቲ። እንተዘይዕገስ ነይሩ፣ ራሕ ኣቢልዎ ምኸደ ነይሩ። ንሕና ካብ ኣብ ሓጢኣትና ተኣሲርና ምሃለና ነይርና ማለት። ብትዕግስቲ እዩ ፈጺሙ ነቲ ዕዮ ኣምላኽ ይመስገን። ስለዚ ከምኡ ዓይነት ኣርኣያ እዩ ኣብ ህይወትና እንታይ ክኸውን ዝግብኦ፣ ክረአ ዝግብኦ። ንሕና ከዓኒ ኣብ ህይወትና ከም ቅርጺ ተቐሪጹ ክረአ ዝግብኦ ከዓ እዚ እዩ ማለት። ስለዚ ኢሉ ኣብ ኣንጾክያ፣ ኢቆንዩም፣ ልስጥራን ዝበጽሓኒ ስደተይ መከራይ ከም ዝበለ ስደት ጸርኩ። ጳውሎስ ከምዚ ክብሎ ጸናሕኩ፣ ኣብ ክሳይ ዝተጎናጸፍኩ ዓወት ትፈልጥ ኢኻ፣ ከምዚ ዝገይረ፣ ከምዚ ወሲኸ፣ ገለመለ ኣይኮነን ድብል። ግርም ይብለካ ናይ ጳውሎስ ማለት እዩ። ኣብተን ከተማታት ወንጌል ክሰብኽ ዝኸደለን ዓበይቲ ዓወታት፣ ዓበይቲ መንፈሳዊ ዓወታት ተጎናጺፉ እዩ ኣምላኽ ይመስገን። ግን ጳውሎስ ክዛረብ ከሎ ብድኻመይ እየ ዝምካሕ ኢሉ። ንሱ ብዝሓልፎ ዝነበረ መከራ ብዓቕልን ብትዕግስትን ክሓልፍ ከሎ፣ ጎይታ ግና ብኡ ዓበይቲ ነገራት ይገብር ነይሩ። ጎይታ ነቲ ቃሉ ብዝስዕብ ተኣምራት የጽንዖ፣ ነፍሳት ይህቦ። ብዙሕ መከራ ዝቐመሰ ሰብ እዩ ከም ጳውሎስ ክንሪኦ ከለና ማለት። ስለዚ ይብሎ ኣሎ ንጢሞቴዎስ፣ ነቲ ኩሉ ዝበጽሓኒ ስደተይ፣ መከራይ፣ ከምዚ ዝበለ ስደት ጸርኩ፣ ጎይታ ግና ካብ ኩሉ ኣድሓነኒ ኢልዎ። ጎይታ የድሕነና እዩ። የድሕነና እዩ ኣምላኽ፣ ኣድሒንና እዩ፣ የድሕነና እዩ። ከድሕነና ድማ እዩ ንኹሉ ግዜ ድማ ኣምላኽ ይመስገን። ስለዚ ከምኡ ይብሎ ኣሎ። ነዚ ኢኻ ተኸቲልካ ንስኻ እኮ እዩ ዝብሎ ዘሎ ንጢሞቴዎስ ማለት። ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም ኢልዎ። እቶም እኩያት ሰባትን ጠበርትን ግና እናኣስሓቱን እናሰሓቱን እንታይ ክገብሩ እዮም ኢልዎ? ናብ ዝገደደ ክበጽሑ እዮም። ሕጂ ብፍላይ ኣብ ዘመን እዚ ናይ ብሓቂ እዚ ነገር እዚ ክንጠንቀቐሉ ይግባኣና። ስለምንታይ እንተኢልና፣ ምኽንያቱ ዘመንና ሓደ ብሕትውና ዝበዝሓሉ እዩ። ብሕትውና ዝበዝሓሉ ማለት ነፍሰ ፍትወት ዝበዝሓሉ ማለት እዩ። ናይ መወዳእታ ዘመን ወለዶ ከም ምዃኑ መጠን ከኣ በቲ ኩሉ ምልክታት እዩ ከምኡ ዝብል ዘሎ። በቲ ኩሉ ምልክታት ከምኡ እዩ ዘርእየና፣ ከምቲ ኣብ ካልኣይ ጢሞቴዎስ ምዕራፍ 3 ዘርዚርዎ ዘሎ ካብ ጥቕሲ 1 ጀሚሩ ማለት እዩ። እቲ ምልክታት ትሪኦ ከለኻ በቃ ካብ ንኣምላኽ ምፍቃር ተድላ ገዛእ ርእስኻ ዝፍተወሉ ዘመን ስለ ዘለና፣ ብሓፈሽኡ ናይ ዲሰፕሽን ዘመን፣ ናይ ምትላል ዘመን፣ ናይ ስሕተት ዘመን እዩ። ስለዚ ሰይጣን ከኣ ስኢሉ ኢዱ ጣሚሩ ይድቅስን እዩ ከምዚ። ይዓዪ ጎኒ ጎኒ ነቶም ናይ ኣምላኽ ኣገልገልቲ ጎኒ ጎኖም ንሱ ኸዓ ናቱ ዝሸሞም ከኣ ኣለዉ ማለት እዩ። ዘባላሽዉ ኣብ ግዜ ጳውሎስ እንድሕር ነይሮም ኣብ ግዜና ዘይህልውሉ ምኽንያት መቸም ኣይህሉን እዩ ማለት እዩ። ስለዚ ናብ ዝገደደ ክበጽሖም ኢሎ፣ ንስኻ ግና እብሎ መሊሱ። ሕጂ ኸዓ ንስኻ ግና ካብ እንመን ከም እተመሃርካ ፈሊጥካ። ካብ እንመን ከም እተማሃርካ ፈሊጥካ። ካብ መን ንመሃር? ኣምላኽ መስገን ንመን ንስዕብ እሱ እዩ ዝውስነና፣ ኣምላኽ መስገን። ስለዚ ካብ እንመን ከም እተማሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ክለብማኻ ዝኽእላ ቅዱሳት ጽሑፋት ፈሊጥካ፣ በቲ እተማሃርካዮን ተረዳእካዮን ጽናዕ። እዚ ንዛረበሉ ዘለና ንክርስቶስ እናሰዓብካ ብዓወት ምውዳእ ወይ ድማ ምዝዛም ብጽቡቕ ምውዳእ፣ ኣብ ጸጽባሕ ምስዓብ ንብሎ ዘለና ኣምላኽ መስገን ብመሰረት ጽሑፋት ኢና ኢቫሉዌት ንገብሮ ህይወትና። ጽሑፍ ዝብሎ ዘበለ እንዳገበርና እንድሕር ንኸይድ ኣለና ኮይና ኣምላኽ መስገን we are on the right track፣ ኣብ ጽቡቕ መስመር ኣለና ማለት እዩ። ኣምላኽ መስገን። ስለዚ መለክዒ ኣለና እየ ዝብል ዘለኹ። ኣብነት ኣለውና፣ ክንመስሎም ዝግባኣና ሞዴል ኣለውና፣ ቃል ኣምላኽ ኣለና። እግዚኣብሔር ይመስገን። ስለዚ ጢሞቴዎስ ከምኡ ክብሎ ከሎ በቲ ተማሃርካዮን በቲ ተረዳእካዮን ብእኡ እንታይ ግበር? ጽናዕ ኢልዎ። ኣምላኽ መስገን። ጽንዓት ይሓትት እዩ ክርስትና ኣሕዋተይ። ክርስትና እንታይ ይሓትት እዩ? ጽንዓት ይሓትት እዩ። ኣምላኽ መስገን። ጸኒዕኻ ክትነብር ዘድሊ ህይወት እዩ። ኣምላኽ መስገን። ካብ ጽንዓት ኔው ነጀው ከውርደካ ዝደሊ ብዙሕ ነገራት ስለ ዝህሉ ኣምላኽ መስገን ኣዚኻ ምጽናዕ የድሊ። ኣብቲ ቃል ምጽናዕ የድሊ። ኣምላኽ መስገን። ኣብ ቀዳማይ ጢሞቴዎስ ምዕራፍ 4 ጥቕሲ 6 ንዕኡ መሊሱ ከምዚ ኢልዎ ኣሎ፣ ነቶም ኣሕዋት ኢልዎ፣ ምሳሌ ኩን፣ ንስኻ ድማ ኣብነታዊ ሰብ ኩን ክብሎ ምስ ደለየ እንድዩ። ነቶም ኣሕዋት እዚ እንተ ኣርኢኻዮም፣ ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮን እተመገበ ሕያዋይ ኣገልጋሊ የሱስ ክርስቶስ ክትከውን ኢኻ እብሎ ኣሎ። ኣምላኽ ይመስገን። ሕጂ በቃ ከመይ ዓይነት ኣገልጋሊ ክትከውን እየ ዝደልየካ ጳውሎስ ብሎ ኣሎ፣ ጢሞቴዎስ ብሎ ኣሎ ጳውሎስ ንጢሞቴዎስ፣ ከምዚ ዓይነት ኣገልጋሊ ክትከውን እየ ዝደልየካ። ከመይ ዓይነት? መጀመርታ ነቲ ቃል እምነትን ነቲ ተኣሚንካ ዝሰዓብካዮ ጽቡቕ ምህሮ ንዕኡ ተመጊብካ ኢኻ። መን ኮንካ ትመላለስ ብኡ ኢኻ ትውሰን ወይ ብኡ ኢኻ ትድረት ትብሎ ኣሎ ማለት እዩ። ኣምላኽ መስገን። ስለዚ ትምህርቱ፣ እምነቱ፣ ኣምላኽ መስገን፣ ተኣሚኑ ዝሰዓቦ እግዚኣብሔር መስገን። ጎይታ ከምኡ ኢልና ምሽ? ናባይ ንዑ ዕረፍቲ ክትረኽቡ እዮም ክብል ከሎ ካባይ ተምሃሩ ኢሉ ኣምላኽ መስገን። ስለዚ ንዕኡ እንስዕበሉ ሓደ ካብ ህይወቱ፣ ካብ ትምህርቱ፣ ካብኡ ብምምሃርና ኢና ማለት እዩ። ኣምላኽ መስገን። ኣብ ቀዳማይ ጢሞቴዎስ ምዕራፍ 6 ጥቕሲ 11 ክሳብ 14 ዘሎ ቃል ከምኡ ይብሎ መሊሱ ንጢሞቴዎስ። በቃ ነዚ ወዲ እዚ ብዙሕ እዩ ኢንቨስት ገይሩሉ፣ ብዙሕ እዩ ዝምህሮ፣ ብዙሕ እዩ ኣርእይዎ። ስለዚ ብዙሕ ከዓ የጠንቅቆ ድማ ማለት እዩ። በቃ የጽንዖ መሊሱ ደጋጊሙ ሓደ ዓይነት እዩ እቲ ሓሳብ። እቲ ሓሳብ እኮ ሓደ እዩ፣ ግን ደጋጊሙ እንታይ ክገብረሉ ከሎ ኣምላኽ መስገን ከጽንዓሉ ከሎ የርእየና። ኣብቲ ቀዳማይ ጢሞቴዎስ ምዕራፍ 6 ካብ ጥቕሲ 11 ከም ዝብሎ፣ ኣታ ናይ ኣምላኽ ሰብ ንስኻ ግና ካብዚ ህደም ይብሎ። ኣብቲ ልዕሊኡ ፍቕሪ ገንዘብ፣ ደድሕሪ ፍቕሪ ገንዘብ ብምኻድ ካብ እምነት ዝዘንበሉ ከም ዘለዉ ኣጠንቂቑ፣ ሕጂ ንስኻ ግን ኢሉ፣ ንሱ ግና ክስዕቦ ዝግብኦ። መጽሓፍ ቅዱስ ምስ ገንዘብ ወላ ሓንቲ ሽግር የብሉን፣ ግን ልዕሊ ኣምላኽ ንገንዘብ ከነፍቅር ግን ኣይፈቕደልናን እዩ። ኣምላኽ ይመስገን። ስለዚ ገንዘብ ንስራሕ፣ ንሓዞ፣ ነምጻዮ፣ ንጠቐመሉ፣ ንልኣኮ፣ ንዕየየሉ፣ ወንጌል ነስፋሓሉ፣ ግን ገንዘብ ክመልከና ግና እንታይ ንገብሮ ኢና? ኣይንፈቕደሉ ኢና። ጎይታ እዩ ዝመልከና። ሓንሳእ እታ ጎይታ ክንቅበል ከለና እንተተረዲእና እንተኸይተረዳእና ፍቓድና ንጎይታ ኢና ሂብና ማለት እዩ። ተመሊስና ክንወስዳ መሰል የብልናን። ኣምላኽ ይመስገን። ስለዚ ኣብኣ ክንጸንዕ ጽቡቕ እዩ። ስለዚ ኣታ ናይ ኣምላኽ ሰብ ንስኻ ግና ካብዚ ህደም ኢልዎ። ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ፣ ሰዓብ። ስለዚ ኣብቲ ናይ ምስዓብ መስርሕ ክንስዕቦም ዝግብኣና እዚኦም ክንርኢ ኣለና። ብፍቕሪ ዶ እስዕብ ዘለኹ? ብትዕግስቲ ዶ እስዕብ ኣለኹ? ብህድኣት ዶ እስዕብ ኣለኹ? ብዓቕሊ ዶ እስዕብ ኣለኹ? ብምህሮ ቃል ኣምላኽ ድየ ድስዕብ ዘለኹ? እንዳበልና ኣምላኽ ይመስገን እንታይ ክንገብር ማለት እዩ? ህይወትና ክንግምግማ የድልየና፣ ክንፍትሻ የድልየና። ከምኡ እንድሕር ጌርና ኣምላኽ ይመስገን ጉያና ጽብቐልና እዩ። ኣሜን። ጽብቐልና እዩ። ሽዑ ጽቡቕ ገድሊ እምነት ተጋደል ኢልዎ። ጽቡቕ ገድሊ እምነት ተጋደል። ክርስትና ናይ ፍቕሪ ህይወት እዩ፣ ናይ ሰላም ህይወት እዩ፣ ግን ናይ እምነት ገድሊ ድማ እዩ። ኣምላኽ መስገን ሰናይ ገድሊ እምነት ዝበሃል እዩ ማለት እዩ። ኣምላኽ መስገን። ስለዚ ነታ እተጸዋዕኻላ ኣብ ቅድሚ ጎይታና የሱስ ክርስቶስን ነቲ ትእዛዝ፣ ኖ፣ ነታ ተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለዓለም ሓዛ ይብል። ሪኢኻ? እቲ ጉዳይ ኣምላኽ ይመስገን፣ እቲ ጀሚርናዮ ዘለና ጉያ፣ እዚ ምስዓብ ንብሎ ዘለና ናይ ህይወት ነገር እዩ። ህይወት ብህይወት እኳ ደኣ ዘለዓለማዊ ህይወት እዩ፣ ኣምላኽ ይመስገን። ስለዚ እግዚኣብሔር ዘለዓለማዊ ህይወት ብኸምኡ ይህብና ኣሎ። ግን ዓቂብናዮ ክንከይድ፣ ኣብ መዕረፊና ክንበጽሕ ግና ኣምላኽ ይመስገን እንታይ የድልየና እዩ? እዚ ንብሎ ዘለና ኣሰዓዕባና ከነጠቁ፣ ኣሰዓዕባና ከነጸብቕ፣ ከነስተብህል፣ በቲ ኩሉ መጽሓፍ ቅዱሳዊ መትከላት እንዳገበርና ከመይ ንስዕብ ከም ዘለና ክንርኢ የድልየና። ኣብነት ሓዲግና ክንከይድ፣ ምሳሌነት ሓዲግና ክንከይድ። ንሕና ምስ ሓለፍና፣ ከምዞም ሕጂ ነዚኦም ንዛረበሎም ዝነበርና፣ ህይወትና እኮ ይዛረብ እዩ ንዝመጽእ ወለዶ። ይዛረብ እዩ። ብኸመይ እዩ ክዛረብ እዩ እቲ ማተር ዝገብር። ስለዚ ምእንቲ ብጽቡቕ ምሳሌ ክንዛረብ፣ ጽቡቕ ጎዮም ዝወድኡ ሰባት፣ ጽቡቕ ጎዮም ኣገልጊሎም ዝሓለፉ ኣገልገልቲ ምእንቲ ክንበሃል ግና ኣምላኽ ይመስገን፣ ጽቡቕ ጎዩ ዝወደአ ህዝቢ ምእንቲ ክንበሃል ግና ኣምላኽ ይመስገን፣ እቲ ኣሰዓዕባና ኣጓይያና ከነጸብቕ ይዛረብ ዘለኹ ማለት እዩ። ኣምላኽ ይመስገን ኢልዎ። እዚ ጽቡቕ ገድሊ እምነት ምግዳል የድልየካ እዩ ዝብሎ ዘሎ ክሳዕ መዓስ ምዃኑ ነግሮ። ኣብ ጥቕሲ 13 ካብ ምዕራፍ 6 ቀዳማይ ጢሞቴዎስ ጥቕሲ 13፣ ክሳዕ ምግላጽ ጎይታና የሱስ ክርስቶስ ነቲ ትእዛዝ ብዘይርስሓትን መንቀብን ክትሕልዎ። ክሳዕ መዓስ? ክሳዕ ምጽኣት ጎይታ። ወይ ንሕና ክሳዕ ናብ ጎይታ ንኸይድ፣ ወይ ከኣ ንጎይታ ክሳዕ ዝመጽእ። ኣምላኽ ይመስገን። ክሳዕ ምጽኣት ጎይታና የሱስ፣ ሃዋርያት ጎይታ ክመጽእ እዩ ዝብል ብጣዕሚ ፐርሱዌሲቭ ዝኾነ ርትዒ እዩ ነይርዎ። They were persuaded። ክመጽእ፣ ጽባሕ ክመጽእ ዓይነት፣ በቃ፣ ምሻሎ ከምዚ ክመጽእ እዩ እዮም ድብሉ ማለት እዩ። በቃ፣ እንሆ መጽእ ኣለኹ ስለ ዝበሎም ሲሪየስሊ እዮም ወሲዶሞ። ከምዚ ሓደ ሓደ ግዜ ንሕና ፖስፖን ንገብሮ ባዕልና ብሓሳባትና ማለት እዩ። እዚ ክገብር እየ፣ ከምዚ ክገብር፣ መደባት ክንምድብ ጽቡቕ እዩ። ድሕሪ ክንድዚ ዓመት ከምዚ ክገብር እየ ገለ እናበልና መደባት ከነውጽእ ጽቡቕ እዩ። ግን ጎይታ ከም ዝመጽእ ከኣኒ ኩሉ ሻዕ እንታይ ክንሓስብ፣ እቲ ኣካይዳና ጎይታ ከም ዝመጽእ፣ መዓስ ከም ዝመጽእ ዋላ ሕጂ ኣይንፈልጥን። ከምኡ ክንመላለስ። ስለዚ ዝብሎ ኣሎ፣ ክሳዕ ምጽኣት ጎይታና የሱስ ክርስቶስ ነቲ ትእዛዝ ብዘይ ርስሓትን መንቀብን ክትሕልዎ ኣብ ቅድሚ እቲ ንኹሉ ህያው ዝገብር ኣምላኽን ኣብ ቅድሚ እቲ ኣብ ጴንጤዎስ ጲላጦስ ጽቡቕ ምእማን እተኣመነ ክርስቶስ የሱስን እእዝዘካ ኣለኹ። የሱስ ክርስቶስ ኣብ ቅድሚ እቶም ፈረድቱ እንታይ ገይሩ እዩ? ኣምላኽ ይመስገን ንሓቂ ተኣሚንዋ እዩ። ነቲ ዝመጻሉ ዕላማ ንዕኡ ፊርምሊ ጠጠው ኢሉ ንዕኡ በቃ ወሲድዎ። ፍርዲ ክፈርድዎ ክደልዩ ከለዉ ካብቲ ኣብ ፍርዲ ንምምላቕ እንታይ ድበሃል ክስታይ ገይሩ ገለመለ ኣየድሓርሓረን። ነታ መስቀል እንታይ እንዳበለ እዩ ከይድዋ ማለት እዩ? ምእንቲ እዛ ሰዓት እዚኣ እየ ዝወጻእኩን ዝመጻእኩን እንዳበለ ኣብ ዕላምኡ ጸኒዑ ክኸይድ ከሎ። ስለዚ ኣብ ቅድሚ ጲላጦስ እተኣመነ ጎይታ ኣሎ። ንዕኡ እንታይ እንዳገበርካ? እንዳዘከርካ። ንሱ ንኹሉ ህያው ዝገብር እዩ ኢልዎ ኣሎ ጳውሎስ ንጢሞቴዎስ። ኣምላኽ ይመስገን። ስለዚ ኣነ ግን ክንብል የድልየና። ኣነ ግና እዚኣ እታ መገደይ። ኣነ ግና ከምቲ ቃል ኣምላኽ ዝብሎ ብፍቕሪ፣ ብትዕግስቲ፣ ብዓቕሊ፣ ብለውሃት፣ ብህድኣት እየ ዝስዕብ። ኣነ ግና እዚኣ እያ መገደይ። ሰባት ከምትን ከምትን ገብሩ ይኽእሉ እዮም ኣብ ዙርያና፣ ኣብ ዙርያኻ። ስለ ዝገበሩ ንሱ መለክዒኻ ኣይኮነ። ኣምላኽ ይመስገን መለክዒና እቲ ቃል ኣምላኽ እዩ። ስለዚ በቃ ዝበዝሕ ሰብ ከምዚ ስለ ዝገበረ ኢልና እውን ኣይ ንዕኡ ይኮናን ሌጂቲሜት ንገብሮ ማለት ንዕኡ ይኮናን ሕጋውነት ነልብሶ። እሱ ይኮነን ናትና ሞዴል መገድና ክኸውን ዝግብኦ ማለት ናትና ምሳሌና ቃል ኣምላኽ እዩ። ናትና ሞዴልና ናትና መምርሒ ህይወትና ቃል ኣምላኽ እዩ። ኣምላኽ ይመስገን ብኡ ኢና ኣድሒንና፣ ብኡ ኢና ንጓዓዝ፣ ብኡ ኢና ኸዓ ንውዳእ። ኣምላኽ ይመስገን ብኡ ኢና ንውዳእ። እዚ ቃል እዚ እሙን እዩ ይብለና መጽሓፍ ቅዱስ። እዚ ቃል እዚ እሙን እዩ። ስለዚ ምስኡ እንተሞትና ምስኡ ብህይወት ክንነብር ኢና ይብለና። ኣብ ካልኣይ ጢሞቴዎስ ምዕራፍ 2 ካብ ጥቕሲ 2 ክሳብ 5 ጀሚሩ ጳውሎስ ነዚ ወዲ እዚ፣ እዚ ኣብታ ናይ ምስንባት ደብዳቤ እያ ክዛረቦ ከሎ እንታይ ኢልዎ ኣሎ? ኣታ ጢሞቴዎስ ወደይ በታ ኣብ ክርስቶስ የሱስ ዘሎ ጸጋ ደልድል ኢልዎ። በታ ኣብ ክርስቶስ የሱስ ዘሎ ጸጋ ደልድል። በቃ እዚ ኩሉ ንዛረቦ ዘለና ህይወት ኣብ ክርስቶስ ብዘሎ ጸጋ ኢና ንሓልፎ። ኣምላኽ ይመስገን። ዋላ ሞዴልና ኢልና ሰባት ክንዛረብ ከለና ሲ ግን ትጽቢትና፣ ዓቕምና፣ ስትሬንግዝ ናትና፣ ሓይልና ግን ጎይታ እዩ። ኣምላኽ ይመስገን። እቲኣቶም ናይ ቀረባ ኣብነት ናይ ንክርስቶስ ዝመስሉ ሰባት ኢና ንዛረብ ዘለና ማለት እዩ። በቲ ጉያ ጎዮም ዝተዓወቱ ዝሓለፉ ኢና ንዛረብ ዘለና። ግን ንዓታቶም ዕዉታት ኮይኖም ክሓልፉ ዝገብሮም ናይ ክርስቶስ ጸጋ ሕጂ እውን ኣሎ ኣባና። እሱ እውን ኣምላኽ ይመስገን ብርቱዕ እዩ። እቲ ጸጋት ሕጂ እውን ሳፊሸንት ናይ እግዚኣብሔር ቀረብ፣ ናይ እግዚኣብሔር ውህበት ንዓና ኣምላኽ ይመስገን ነቲ ተዋሂብና ዘሎ ጉያ ክንጎይ ዘኽእለና ዓቕሚ እግዚኣብሔር ሕጂ እውን ሙሉእ እዩ ዘሎ ንዓና ማለት። ስለዚ ኢልዎ እዚ ኣብ ቅድሚ ብዙሓት ምስክር ካባይ ዝሰማዕኻዮ ብሎ። ካባይ እንታይ ዝገበርካ? ዝሰማዕኻዮ። ካባይ ዝሰማዕኻ ንካልኦት ክምህሩ ንዝከኣሎም እሙናት ሰብ ሕድሪ ሃቦ ኢልዎ። ስለዚ ሰሪሑ፣ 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 ሰሪሑ ንጳውሎስ፣ ንጢሞቴዎስ ኣብነት እናገበረ፣ እናርኣየ፣ ህይወቱ እናካፈለ፣ በቃ ካልቲቬት ገይሩ፣ ኮስኪሱ፣ ኮስኪሱ፣ መወዳእታ እንታይ ገብረሉ? ሓደራ ክህቦ ከሎ የርእየና ኣሎ። ኣምላኽ መስገን። ሓደራ ክህቦ ከሎ። ለካ ኣምላኽ መስገን፣ እዚ ንስዕቦ ዘለና ህይወት እንታይ እንዳገበርካ ዝኽየድ ህይወት እዩ? እንዳተተኻኻእካ ዝኽየድ። ትጎይ፣ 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 ጉያኻ ክትውድእ ከለኻ ሓደራ ትህቦም ሰባት ክህልዉኻ ኣለዎም። ኣምላኽ መስገን። ደቅኻ ድዮም? ተገልግሎ ህዝቢ ድዩ? ተገልግሎም ግለሰባት ድዩ? ተገልግሎ ማሕበር ድዩ? ኣምላኽ መስገን። ሓደራ እትህቦምን ሓላፍነት ተሸክሞምን እቲ እምነት ካብ ሰብ ናብቲ ሓደ ሰብ እናተወራረሰ ክሳዕ ምጽኣት ጎይታ ማለት እዩ። እንድሕር ጎይታ ከይመጽእ ጉያና ወዲእና ንኸይድ ኣለና ኮይና እንታይ ክንገብር ማለት እዩ? ኣምላኽ መስገን። ኣሰር ንሓድግን ሓደራ ንሓድግን ግን እንሓድጎ ሓደራ እሩም ዝኾነ ካብ ጎይታ ዝተላበስናዮ፣ ካብ ጎይታ ዝሰማዕናዮ፣ ዝነበርናሉ፣ ሽዑ ሰባት ድማ ዝረኣይዎን ፈትዮም ዝቕበልዎ ነገር ኢና ኣምላኽ መስገን ገዲፍና ንኸይድ ይበሎ ጳውሎስ። እዚ ኣብ ቅድሚ ብዙሓት ምስክር ካባይ ዝሰማዕኻዮ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ እንታይ ግበሮም? ሃቦም። ሽዑ ኣብኡ ከም ንፉዕ ናይ ክርስቶስ የሱስ ዓቄታይ እናበለ ከም ወተሃደር ገይሩ ይዛረቦ ማለት እዩ። ምሳይ መከራ ጽገብ ይብሎ ጳውሎስ። ናይ ጳውሎስ ግርም ለጋጎስ እዩ። በቃ ሕጂ ጉያይ ወዲአ ክኸይድ ደልየ ኣለኹ፣ ሕጂ ግብጃ መፋነዊ ገለ ክገብር እየ፣ ንዓ ምሳይ ተቋደስ ገለ፣ ተቋደስ ምሳይ ድብሎ መከራ እዩ። ንዓ ምሳይ እንታይ ግበር? መከራ ጽገብ። ከም እንታይ ኮንካ? ከም ወተሃደር፣ ከም ናይ ክርስቶስ ዓቄታይ ኮንካ ምሳይ መከራ ጽገብ። ዓቄታይ ይብሎ። ናብ ኲናት ከይዱ ነቲ ዝዓቀየ ምእንቲ ከስምሮ ኢሉ ብናይ መናብሩ ዝጠላልፎ ነገር የብሉን ይብል። ስለዚ ንድሕሪት ንየማን ንጸጋም ኣይጥምትን እዩ። ወተሃደር መቸም ናይ ወተሃደር ናብራ ርዳኣና እዩ ማለት እዩ። ርዳኣና እዩ። ስለዚ ናብ ውትድርና ምስ ከድካ ሽዑ ብዛዕባ ኣብ ገዛኻ ዘላ፣ ብዛዕባ ክስታይ፣ ብዛዕባ ከምቲ፣ ብዛዕባ ገለ ኣይኮንካን ትሓስብ። ብዛዕባ እቲ ኣብኡ ዘለኻዮ ህይወት ኢኻ ትሓስብ። ብዛዕባኡ ኢኻ ድማ ኣምላኽ መስገን ኣብኡ ዕዉት ኮንካ ምእንቲ ክትነብር ማለት። ስለዚ ከምኡ እውን ሓደ ኣብ ስፍራ መቃለሲ ኮይኑ ዝቃለስ ከምቲ ሕጊ ገይሩ እንተዘይተቃለሰ ኣኽሊል ዓወት ኣይረክብን ይብሎ። ስለዚ ኣምላኽ መስገን እቲ ጉያና ብዓወት ምዝዛም፣ ብጽቡቕ ምውዳእ፣ ኣብ ጸጽባሕ ምስዓብ ንብሎ ዘለናስ ኣብ መወዳእታ ምስ ዓወት እዩ ከራኽበና ማለት እዩ። ኣብ መወዳእታ ምስ ምንታይ ማለት እዩ? ምስ ብዓወት ዛዚሙ። ከይድና፣ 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 ከይድና እቲ መዛዘሚ ሕንጻጽ ክንበጽሕ ከለና ኣምላኽ መስገን ንሱ እዩ ማለት እዩ። ጳውሎስ ከምኡ ትማሊ እንተናኽፎ ነርና ምሽ? ኣብቲ ፊልጵ ምዕራፍ 3 ነታ ኣብ ድሕረይ ዘሎ እናረሳዕኹ ነታ ኣብ ቅድመይ ዘሎ ብክርስቶስ የሱስ ተመዲቡ ዘሎ ዓስቢ ዓወት ናብኡ እንታይ ይገብር? እመጣጠር ኣለኹ እንዳበለ ይነግረና። እዚ ሰብኣይ እዚ ነዚ ሰብ እዚ ኩሉ ነገር እንታይ ገብሮ ከሎ ኣብነት ኮይኑ ክርከብ ከሎን ከርእዮ ከሎን ኣብኡ ኸዓ ደጋጊሙ ሓደራ ክብሎ ከሎ የርእየና። ከጠንቅቖ ከሎ የርእየና፣ ክምህሮ ከሎ የርእየና፣ ከዕጥቖ ከሎ የርእየና፣ ሓደራ ክቐብሎ ከሎ የርእየና ኣሎ ማለት እዩ። ኣምላኽ መስገን። ስለዚ ከምኡ እንዳገበርና ኢና ንጎይ ማለት እዩ። ከምኡ እንዳገበርና ኢና ንጎይ። መለክዒ ክህልወና ኣሎ፣ መለክዒ ክህልወና ኣሎ። ድሕሪ መለክዒ ደይብልና፣ በቃ፣ እቶም ኣብ ጉያ ዝጎዩ እኮ ከምኡ እዮም። ስርዓት ኣሎ እቲ ኣጓይያ ማለት እዩ። መስመር ኣሎ፣ ኣምላኽ መስገን። ኩሉ ብግዜ እውን ይግደብ እዩ ማለት እዩ። ስለዚ በቲ ዝተመደበሎም ግዜ ከምቲ ኣገባቡ ገይሮም እንተጎዮም ጥራሕ ዓስቢ ዝቕበሉ፣ ኣምላኽ መስገን። ስለዚ ከምኡ ንሕና ድማ ከመይ እየ ዝጎይ ዘለኹ ኢልና ንርእስና እንታይ ሽሙ ክንገብራ። ናትና መለክዒ ግና እቲ ቃል ኣምላኽ፣ እቲ ኣብነታውያን ዝኾኑ መራሕቲ ኣብ መጽሓፍ ቅዱስ ዘለዉ ኮነ ኣብ ህይወትና ዝረኸብናዮም እግዚኣብሔር ምስኦም ዘጋጠመና ሰባት ኮነ ብቃል ኣምላኽ መሰረት ተመርሚሩ ተራእዩ እቲ ህይወቶም ልክዕ እዩ ዝበልናሎም፣ እግዚኣብሔር ዝኣመነሉ ከም ቃል ኣምላኽ ዝኾነ ምሳሌ ዝኾኑና፣ ሞዴል ዝኾኑና፣ ኣብነታውያን ዝኾኑና ሰባት እንዳሰዓብና ንሕና ኸዓ ብግልና ከምኡ ኮይንና ክንስዕብ። ሃዋርያ ጳውሎስ ብዓወት እዩ ዛዚሙ። ገርመካ እዩ። ብዓወት ዛዚሙ፣ ብዓወት ከም ዝዛዘመ ጽሑፍ ገዲፍልና ከይዱ ማለት እዩ። ኣብ ካልኣይ ጢሞቴዎስ ምዕራፍ 4 ካብ 7 ክሳዕ 8 ከምኡ ዝብል ቃል ኣቐሚጥልና ኣሎ ማለት እዩ። ኣነ ኢሉ ሕጂ ናይ ስንብታይ ግዜ በጺሑ ክብል ከሎ ይርእየና። ንጢሞቴዎስ ይጽሕፈሉ ዘሎ። ናይ ስንብታይ ግዜ እንታይ ገይሩ እዩ? ኣኺሉ እዩ፣ በጺሑ እዩ። ሕጂ ክኸይድ እየ ክብሎ ከሎ የርእየና። ሰናይ ገድሊ እምነት ተጋዲለ እየ፣ ነቲ ጉያ ፈጺመ እየ፣ ነቲ እምነት ሓልየ እየ ይብል ማለት እዩ። ኣምላኽ መስገን። ነታ ሓንሳእ ዝኣመናያ እምነት ምሕላው የድሊ እዩ። ኣምላኽ መስገን። ኣሜን። ምሕላው የድልየና እዩ። ንሕና ክንገብሮ ዝግባና፣ ምኽንያቱ ብፍቓድና እንዲና ናብታ እምነት መጺና ዘለና። ስለዚ ብጣዕሚ ብጣዕሚ ብጥንቃቐ ክንሕዞ፣ ክቡር ጻውዒት ከኣ ስለ ዝኾነ ኣኽቢርና ክንሕዞ። ክብረቱ ኣብዚ ምድሪ ደሊኻ ደሊኻ እኳ ምስኡ ዝወዳደር የለን። ኣምላኽ ይመስገን። ክብረቱ ናይ ላዕሊ እዩ። ብጣዕሚ ዘገርም ክብሪ እዩ። ኣምላኽ ይመስገን። እግዚኣብሔር የእቲና ዘሎ ህይወት ብጣዕሚ ናይ ክብሪ ህይወት እዩ። ምስ ከድና ብዘደንቕ ብዘገርም ክብሪ፣ በቃ ብዘገርም ሓጎስ ይብለና። ቃላት ክገልጾ ኣይክእልን እዩ። ኣምላኽ መስገን ብኸምኡ ክንድነቕ ምዃንና እዩ ዝነግረና። ስለዚ እዚ ሰብኣይ እዚ ብዓወት ዛዚሙ። ሕጂ ሓደ ሓደ ግዜ ኣነ ንእሽተይ ይስከፍ ማለት እዩ። ከምዚ ምሻሎ ንሪኦ ገለ ብዙርያና ገለ፣ ብፍላይ ሎሚ ከዓ ናይ ኢንፎርሜሽን ዘመን ስለ ዝኾነ ኢንተርነት እውን ኣሎ፣ ኩሉ ብቐረባ ትሪኦ፣ ዩቲዩባት ኣሎ፣ ገለ ገለ። በቃ ከምዚ ኣብ ምድሪ ቀይሕ ምንጻፍ ክንጸፈልካ ዓይነት ምጉያይ ገለ መስል ሓደ ሓደ ግዜ ትጉያ። ትጉያ ግን ከምኡ ኣይኮነን እኮ። ኣብ ምድሪ ቀይሕ ምንጻፍ ዘንጽፍ ዓይነት ጉያ ኣይኮነን። ከምኡ ኣይኮነን። ስለዚ ገድሊ እዩ ክርስትና፣ ሰናይ ገድሊ እዩ። ኣምላኽ መስገን ጎይታ ኣብ ጸጽባሕ ሰዓቡኒ፣ መስቀሉ እንዳልዓለ ኣብ ጸጽባሕ ይስዓብ ክብለና ከሎ ኣምላኽ መስገን እዚ ዝኣመሰለ ኣብነት፣ እዚ ዝኣመሰለ ምስክርነታት ኣብ መጽሓፍ ቅዱስ ኣለና። ብዓወት ዝዛዘሙ ሰባት ኢና ንዛረበሎም ዘለና ማለት እዩ። ኣምላኽ መስገን። ስለዚ ሽልማት ኣለና ከዓ መስገን። እንታይ ኣለና? ሽልማት ኣለና። ሃዋርያ ጳውሎስ ኣብ ቆሮንቶስ ክዛረብ ከሎ ከምኡ ኢሉ ኣሎ፣ ምዕራፍ 4 ካብ ጥቕሲ 18 ጀሚሩ፣ እቲ ዝረአ ንግዜኡ ይብለና፣ እቲ ዘይረአ ኸዓ ንዘለኣለም እዩ። ኣምላኽ መስገን። ስለዚ ንሕና ነቲ ዘይረአ እምበር ነቲ ዝረአ ኣይኮናን እንታይ ንገብር ዘለና? እንጥምት ዘለና። ስለዚ ኣምላኽ መስገን ሎሚ ነፍስና ቀቢፅና እንዳሓደግና፣ ኣምላኽ መስገን ዋጋ እንዳኸፈልና፣ መስቀልና እንዳልዓልና ማለት እዩ፣ ኣብ ጸጽባሕ እንስዕብ ዘለና ሰባት ኣምላኽ መስገን እቲ ጉያ ተጀሚሩ እምበር ገና ኣይተወደአን ኣሎ እየ ድብል ዘለኹ። ክንውድእ ኢና ኸዓ። ዝጀመረና ኣምላኽ እሙን እዩ፣ ከወድኣና እዩ። ንሕና ጥራይ ኣምላኽ መስገን ነቲ ሓንሳእ ዝተጸዋዕናላ ህይወት ዘለኣለም ኣጽኒዕና ንሓዛ። ነቲ ሓንሳእ ዝተኣመንናላ እምንቶ፣ ንጎይታ ዝኣመንናያ እምነት፣ ነታ መስዓብቲ እንታይ ንግበራ? ክሳዕ መወዳእታ ኣጽኒዕና ንሓዛ። ጉያና እንታይ ንገብር? ኣምላኽ መስገን እንደገና ንቐጽል። ስለዚ ኣምላኽ መስገን በቲ መጽሓፍ ቅዱሳዊ መትከላት እናገበርና ንጉየ እየ ልብል ዘለኹ። ካልኦት ናብዚ ጉያ እዚ ክትጽበሩ ትደልዩ ሰባት ከዓ ዕዱማት ኢኹም። ኣምላኽ መስገን ዕዱማት ኢኹም። ናይ እግዚኣብሔር መንግስቲ ሕጂ እውን is welcoming። በቃ ንዑ እያ ትብል ዘላ ኣምላኽ መስገን። ናይ እግዚኣብሔር መንግስቲ ሕጂ እውን ንዓኻትኩም ክፍት እያ። ንዑ፣ ንዑ፣ ናብ ክርስቶስ ንዑ። ኣምላኽ መስገን ናብዚ ጉያ እዚ ተሰልፉ። ናብዛ ጋንታ እዚኣ እተዉ። ኣምላኽ መስገን ናብቶም ኣሰር ኣሰር ጽድቂ፣ ኣሰር ኣሰር እምነት፣ ኣሰር ኣሰር ህድኣት፣ ኣሰር ኣሰር ፍቕሪ ዝስዕቡ ዘለዉ ሰባት፣ ኣብ ዙርያኹም ዘለዉ ሰባት ናብኦም ጥበቑ። እዚ ትስዕቦ ዘለኹም ህይወት ደስ ዘብል ህይወት እዩ። ከመይ ጌርኩም ኢኹም ትነብርዎ ዘለኹም? እንታይ እዩ ምስጢሩ ኢልኩም ጥበቑ፣ ሕተቱ። ኣምላኽ መስገን ክርስቶስ ድማ ናብኡ ከጥብቐኩም እዩ። ክርስቶስ ኣብቲ መስመር ጉያ መቀዳደሚ ከእትወኩም እዩ። ኣምላኽ መስገን ጎይኹም ከዓ ሽልማት ህይወት ዘለኣለም ክትጎናጸፉ ኢኹም። ኣምላኽ መስገን ኣኽሊላት ክትወሃቡ ኢኹም። ንዘለኣለም ምስ ኣምላኽ ክትነብሩ ኢኹም። ስለዚ እግዚኣብሔር መስገን፣ እስከ በዚ ሓሳብ እዚ ክንጽሊ ይደሊ ኣለኹ። እስከ ጎይታ ተመስገን እስከ ንበሎ። ተመስገን እግዚኣብሔር ዕላማ ዘለዎ ህይወት ክነብር ስለ ዝረዳእኻኒ። ናይ ብሓቂ ናይ ዕላማ ህይወት ኢና ንዛረብ ጸኒሕና። ዕላማ ዘለዎ ህይወት መጀመሪኡ ፍሉጥ፣ ኣካይድኡ ፍሉጥ፣ መወዳእትኡ ድማ ፍሉጥ፣ ርግጽ ዝኾነ ህይወት። ኣምላኽ መስገን ርግጽ። ብዛዕባ እዚ ኣባና ዝተሰምዐ ርግጽ ነገር ኢሎም ሃዋርያት ኣምላኽ መስገን ርግጽ እዩ። እዚ ንዛረበሉ ዘለና ንክርስቶስ ናይ ምስዓብ ህይወት ናይ ርግጸኝነት ህይወት እዩ። ርግጸኛታት ኮይና ንመላለሰሉ ህይወት፣ ህይወት ዘለኣለም ኣብዚ ምድሪ ከም ተቐበልና ርግጸኛታት ኮይና ንመላለሰሉ ህይወት፣ ጽድቂ ኣምላኽ ከም ዝተቐበልና፣ እግዚኣብሔር ከም ዘጽደቐና ርግጸኛታት፣ ጽባሕ ንግሆ ገጽ ኣምላኽ ምስ ረኣና ከም እንሕጎስ ርግጸኛታት ኮይና እንነብሮ ህይወት ውሽጢ ኣምላኽ ኣእቲና ዘሎ እሞኒ፣ እስከ እግዚኣብሔር የመስግነካ ኣለኹ እስከ ንበሎ። ተመስገን ስለዚ ዕጫ እዚ፣ ተመስገን ስለ ዝሃብካኒ እግዚኣብሔር ኣምላኽ ምሕረት፣ ስለ ዘብዛሕካለይ እግዚኣብሔር ኣቦ ፍቕሪ፣ ስለቲ ዝተገልጸለይ ፍቕሪ የመስግነካ ኣለኹ። ስለቲ ኣብ መስቀል ምእንታይ ክመውት ኢልካ ወድኻ ብምሃብ ዝገለጽካለይ ፍቕሪ የመስግነካ ኣለኹ። ተመስገን እግዚኣብሔር ኣምላኽና፣ ኣዚና ነመስግነካ ኣለና። ብሓቂ እግዚኣብሔር ክብሪ እውን ንህበካ ኣለና። እግዚኣብሔር ካብቲ ዝነበርናዮ ናይ ጥፍኣት ህይወት፣ ዕላማ ዘይብሉ ህይወት፣ ናይ ድንግርግር ህይወት፣ ናይ ጸልማት ህይወት ኣውፂኻ እግዚኣብሔር ኣቦ ብርሃን ኣብሪሂኻልና። ኣውፂኻ እግዚኣብሔር ኣቦ ህይወት ሰኹዒኻልና። እግዚኣብሔር ናይ ዘለኣለም ኣምላኽ ክብሪ ኣልቢስካና፣ ነመስግነካ ኣለና። ሎሚ ኸዓ እግዚኣብሔር ኣቦ ከምዚ ቃልካ ክብለና ጸንሐ፣ ሓላፍነታዊ ዝኾነ ህይወት እግዚኣብሔር ኣምላኽ ክንነብር ትዛረበና ጸኒሕካ እሞ ከምኡ ኮይና ክንመላለስ ንሕና ንውስን ኣለና። እግዚኣብሔር ኣቦ እስከ እንዳወሰንኩም ጸልዩ ቅዱሳን። እውስን ኣለኹ፣ ጸጋኻ ይብዝሓለይ፣ ጉያይ ክጥቅወለይ፣ ጉያይ ክጽብቐለይ፣ ጎየ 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 ኣምላኽ መስገን ዓወት ክጎናጸፍ። ሃሌሉያ፣ ብዓወት ክዛዝም። እዚ እዩ ድሌተይ፣ እዚ እዩ ናተይ ሕልመይ፣ እዚ እዩ ናተይ ሃቐናይ እሞ ጎይታ ኢደይ ናባኻ ኣልዕል ኣለኹ እስከ ንበሎ። ኢደይ ናባኻ ኣልዕል ኣለኹ፣ ደግፈኒ። እግዚኣብሔር ኣምላኽና ሓይሊ ክልቀቐልና ንጽሊ ኣለና ብሽም የሱስ። ደገፍ ክልቀቐልና ንጽሊ ኣለና ብጎይታ ብኢየሱስ ክርስቶስ ስም። ኣብ ህዝብኻ እግዚኣብሔር ኣቦ ነዚ ጉያ እዚ ንምጉያይ ዘኽእል ዘበለ ኩሉ ጸጋ፣ ኩሉ ቀረብ ይለቐቕ እብል ኣለኹ ብሽም የሱስ። መንፈስ ቅዱስ ብሓይሊ ከተዕጥቐና ንደሊ ኣለና ብጎይታ ብኢየሱስ ክርስቶስ ስም። መሰኻኽር ክርስቶስ ኮይና ክንመላለስ ከለና ኣብነታውያን ኮይና ድማ ክንመላለስ፣ ምሳሌ ሓዲግና ክንመላለስ፣ ኣርኣያ ሓዲግና ክንመላለስ ሎሚ ክትድግፈና ብስም የሱስ ይጽሊ ኣለኹ። እግዚኣብሔር ኣምላኽ ስለ ዝሃብካና ዕድል ኣዚና ነመስግነካ ኣለና። ስለ ዝኸፈትካልና ደገ ነመስግነካ ኣለና። ስለዚ ቅንያት እዚ ክብሪ ንህበካ ኣለና። ስለዚ እግዚኣብሔር ኣቦ ዝሃብካና ናይ ጾምን ጸሎትን ግዜ፣ ስለዚ ኣፍ ደገ እዚ ነመስግነካ ኣለና ብስም የሱስ ክርስቶስ። ንህዝብኻ ኣብ ዘለዎ ቦታ ሓለዋኻ ክበዝሓሉ፣ እግዚኣብሔር ጸጋኻ ክበዝሓሉ ብጎይታ ብኢየሱስ ክርስቶስ ስም። መንፈስ ቅዱስ ከተዕጥቆ ንህዝብኻ ክትድግፎ ይጽሊ ኣለኹ ብሽም የሱስ ክርስቶስ። ካብ ኩሉ ክፉእ ክትስውሮ ይጽሊ ኣለኹ ብጎይታ ብኢየሱስ ክርስቶስ ስም። ከምቲ ጎይታ ዝጸለኻዮ፣ ካብ ዓለም ክተውፅኦም ዘይኮንኩስ፣ ካብቲ ኣብ ዓለም ዘሎ ክፉእ ክትሕልዎም እጽሊ ኣለኹ ተጻሒፉ ከም ዘሎ፣ ካብቲ ኣብ ዓለም ዘሎ ክፍኣት ዘበለ እናሓለኻ፣ ግናኸ ንዓኻ ብምስዓቡ ህዝብኻ፣ ንዓኻ ብምስዓብና ከጋጥመና ዝኽእል ዝተፈላለየ መሰናኽላትካ እናስገርካ፣ ኣብቲ መቀዳደሚ መስመርና ኩሉ ሻዕ ጎይታ ከተቑመና፣ ክትድግፈና ይጽሊ ኣለኹ። ስለ ትገብሮ ኩሉ ጽቡቕ ነመስግነካ ኣለና እግዚኣብሔር። ንስኻ ኣምላኽና ኢኻ። ንስኻ እግዚኣብሔር ኣቦ ዘጀመርካና ኣምላኽ፣ ተቐጽለና ዘለኻ ኣምላኽ፣ ጽባሕ እውን እግዚኣብሔር ኣቦ ብዓወት ተወድኣና፣ ገጽካ እውን ተርእየና ኣምላኽ እሙን ኢኻ እሞ እመስግነካ ኣለኹ። ክብሪ ኩሉ ንዓኻ ይኹን፣ ብጎይታ ብኢየሱስ ክርስቶስ ስም ኣሜን። እግዚኣብሔር ይመስገን። ጎይታ ይባርኩም ቅዱሳን፣ ተባረኹ። ስለዚ እግዚኣብሔር ይመስገን፣ ንኣምላኽ ኣዚና ነመስግኖ። በዚ ቅንያት እዚ ሰለስተ መዓልቲ ጾም ጸሎት ኢልና መዲብና፣ ብዙሕ መሰናኽላት እኳ እንተነበረ፣ ቴክኒካል ማለት እየ፣ እግዚኣብሔር ግና ደጊፍና ኣስጊሩና። ኣምላኽ ይመስገን። ኣብ ዘለኹሞ ቀጽልዎ። ኣምላኽ ይመስገን። እዚ ክንዛረበሉ ዝቐነና ምህሮታት ኩሉ ናብ ጎይታ ጥበቑ። ኣጆኹም፣ ኣብ ዘለኹሞ እግዚኣብሔር ሓለዋ ምሳኹም እዩ። መልኣኽ እግዚኣብሔር ኣብ ዙርያቶም ዝፈርህዎ ይሰፍር የናግፎም ከዓ ጽሑፍ እዩ። እግዚኣብሔር ኣብ ዙርያኹም ኣሎ። ሓለዋ ኣምላኽ ኣብ ዙርያኹም ኣሎ። በዚ እሙንቶ እዚ ኣምላኽ ይመስገን ኣለና ማለት እዩ። ስለዚ ተባረኹ። ኣብ ዘለኹሞ ሰላም ቅንያት ይግበረልና። ሰንበት ከም ፍቓድ ኣምላኽ ክንራኸብ ኢና ማለት እዩ። ኣብቲ ናይ ሰንበት ፕሮግራምና ከዓ ሕበሩና ኢኹም። ተባረኹ። ኣሜን።